زيرسلو حيلة سبات عنده فانساتهم بوعات يوم نو على خلاهم تقدينهم بسايكلو اليوم بتسعر كم على خلاهم تقدمين أنا من نسمو قبل زحف يوت أي حوالي أكل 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 ما نسمو ومري إذن زلوا نتمنى فسكوس نعرف كريستيانات يقولون زلوا يسمع ملأ بيت كريستيان فيلادلفيا ملختي ناب بيت كريستيان فيلادلفيا ناب ملأ بيت كريستيان فيلادلفيا ونقدر كاسحان يتقدس حقيقة مرة هيوت زلوا نسو نسكتة حدا وقف زي عزو نسو مسعزو حدا وقف زي كفر كم زي بلادو نجبرها قلت إيه عقلها حدتي تقولي نقالي حلها نسميون أي حد كان سلزي حدا وقف عزو زي كفر أهل جاهي لكانوا إنه قابل محمد سيدان سكون أيود أي كيبون حسيوم أيود إنا زلو مسيوم أجبرها وليكم كم سبلك خبروني أنا خنزر كارون كفرتهم نتي تعجز زبرت إزازي سلز حر لخايو كابتانتهم عبدر زلوه كتبتنا ناكل على مزق جيتنا حلوكا قد إذا مسع الله حدوكا نتأخلي حوتكا خيزر فكا نتزلكا أصنيخ حزو نتسعر أبتام قدس عمنا خي عند خبور كابا كنتو أيكوز اسم أملاخي اسم إذا ختما أملاخي أو صحابيا إذا ختما زيادة خاب أملاخي كاب سما يتورد حدث يرسالين نتحدش سويون أو صحفو إذن زلوا من بس قدس نابيات كريستيان زلون زلوا يسمع مرستي نابيات كريستيان دولبيا ناب ملاح بيت كريستيان لولوكيا كم تلقى صحان إذا آمين ومن حقا مسكر نا كل فترة أملاح موقع زبانة ما كنزي بلادلو جبرا كل فترة أي زحول أي موقع بخا زحول وي موقع سلازي أي موقع أي زحول لهود زبالة سلازقونكا كابافي طفل بلكاي حتى أساسي حنت قاد ولني اللي بالباكاس حصول زلمتن دخان حورن عرقن مخانتا عيتفلتني خان انت تمسي بحاول سري ورقي خواي تقدك حفرت حرقانتا من انتخي كلا كدن كا زعدا خداونت من انتخي نعين تخاف كحلالون كحلي خواي تقدك المخركا الله انا نظم ذكرهم ذكروا ونحمن وصعوني دقي من رحمه تنسى إنه أبغى دق دويلة محصل وح بلانو حد وقا دنسي سمعي محصل انتخلي نابو خاطو مسو أما أدل أمد نسون مسايك أمد كنتي أنا سعركو أمو مساوي أبزفانو استوامدكو نتي سعرون أبزفاني مسايك أمد مسركو إذن زرون أتمنى فسنا أبيات كرسانات بنزلو اسمع سماوي سرعة أمره نعرف أربعة دحرتي إنه على سماي كفوت أفدقر أخوتي كم ملخص ترعم قدم زارب كله سمع هو دمزدما نتي دحر حجي خون زلو نجر كريكاس نعان الجو ديب بلني شعر شعوغا بمنفس تمسكو إنه لما أبسماي زفان تقربو نبرة عبد زفانون حدا تقلميتو نبرة إتي عبد زفان تقلميتو نبرة فآت ويتو كور إني ياسب إذن سربينوسن يمثل نبرة نتي زفان دما مرقد يمثل كاستدمنا فيبو نبرة عبد ريو إتي زفان كا عسران أربعة زفانات رابو عبد زفاناتون سعد أخداهم تستقودنو عبر صوم أخلي الورد زلوه عسران أربعة أحلوق تغنميت رأخو كابت زفانو كا ورد دهين ويبادن وزع دهين ودان وزع أبن مئت زفان كا شوعات تستولع شيك يندد نبر نساتهم وتم شوعات منافس تأملاخ بيوم أبن مئت زفان دما
ጽሩይ ባህሪ መለጽየን ኣሎ። ኣብ ዙርያ እቲ ዝፋን ኣብ ነፍሲ ወከፍ መኣዝኑ ብቅድሚኦም ብድሕሪኦም ኣዒንቶም ዝመልኦን 4 እንስሳ ኣለዉ። እቲ ቀዳማይ እንስሳ አንበሳ ይመስል፣ እቲ ካልኣይ እንስሳ ብዕራይ ይመስል፣ እቲ ሳልሳይ እንስሳ ከዓ ገጽ ሰብ ይመስል ገጽ ኣለዎ። እቲ ራብዓይ እንስሳ ድማ ዝነብር ንስሪ ይመስል። እቶም 4 እንስሳ ድማ ነፍሲ ወከፎም 6 ክንፊ ኣለዎም። ብዙርያኦም ውሽጦምን ከዓ ኣዒንቲ ዝመልኦ እዮም። ለይትን መዓልትን ከየቋረፁ ድማ ቅዱስ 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 ኩሉ ዝኽእል እግዚኣብሔር ኣምላኽ ዝነበረን ዘሎን ዝመጽእን ይብሉ። እቶም እንስሳ ነቲ ኣብ ዝፋን ዝተቐመጠ ዘለዓለም ዓለም ህያው ኮይኑ ዝነብር ክብርን ስብሃትን ምስጋናን ክህብዎ ከለዉ እቶም 24 ኣዕሩኽ ኣብ ቅድሚ እቲ ኣብ ዝፋን ተቐሚጡ ዘሎ ክግም ኢሎም ነቲ ዘለዓለም ዓለም ህያው ኮይኑ ዝነብር ሰገድሉ። ኣኽሊሎም ኣብ ቅድሚ እቲ ዝፋን ኣንቢሮም ከዓ ከምዚ ይብሉ። ኦ ጎይታናን ኣምላኽናን ንስኻን ክብርን ስብሃትን ስልጣንን ንምውሳድ ብቑዕ ኢኻ። ከመይ ንብዘሎ ንስኻ ፈጠርካዮ። ፍቓድካ ስለ ዝኾነ ድማ ህላዌ ረኺቡ ተፈጢሩ ኣሎ። መጽሓፍ ገንቸር ምዕራፍ 5 ኣብ የማን እቲ ኣብ ዝፋን ተቐሚጡ ዘሎ ድማ ብቕድሚቱን ብድሕሪቱን ዝተጻሕፈ 7 ማሕተም ዝተሓትመ መጽሓፍ ረኣኹ። ሓደ ብርቱዕ መልኣክ ድማ ነዚ መጽሓፍ እዚ ክጉንጽሎ ንማሕተሙን ክፈትሖ ዝበቅዕ መን ኣሎ እናበለ ብብርቱዕ ድምፂ ሓው ኢሉ ክዛረብ ከሎ ረኣኹ። ነቲ መጽሓፍ እቲ ክግንጽል ወይስ ከንብብ ዝኽእል ኣብ ሰማይ ኮነ ወይ ኣብ ምድሪ ወይስ ኣብ ትሕቲ ምድሪ ሓደ እኳ ኣይረኣኹን። ኣነ ድማ ነቲ መጽሓፍ ዝጉንጽሎ ወይ ዘንብቦ ብቑዕ ሓደ እኳ ስለ ዘይተረኽበ ብዙሕ በቐልኩ። ካብቶም ኣሕለፉ ሓደ ድማ ኣይትብከ፣ እንሆ እቲ ካብ ነገድ ይሁዳ ዝኾነ አንበሳ ለይ እቲ ዘርኢ ዳዊት እቲ መጽሓፍን ነቲ 7 ማሕተሙን ክኸፍቶ ስዒሩ ኣሎ በለኒ። ኣብ ማእኸል እቲ ዝፋን ተሓሪሩ ከም ዝነበረ ዝመስል ገንሸል ደው ኢሉ ረኣኹ። እቶም 4 እንስሳ እቶም ኣሕለፉን ድማ ኣብ ዙርያኡ ነበሩ። ንሱ 7 ቀርንን 7 ዓይንን ኣለዎ። ንሳቶም ከዓ እቶም ናብ ብዘላ ምድሪ ዝተረኣኹ 7 መናፍስቲ ኣምላኽ እዮም። እቲ ገንሸል መጺኡ ነቲ መጽሓፍ ኣብ የማነይቲ ኢድ እቲ ኣብ ዝፋን ዝተቐመጠ ወሰዶ። ነቲ መጽሓፍ ምስ ወሰዶ ከዓ እቶም 4 እንስሳ እቶም 24 ኣሕለፉን ኣብ ቅድሚ እቲ ገንሸል ብግንባሮም ተደፍኡ። ነፍሲ ወከፎም ከዓ መሰንቆን ዕጣንን ዝመልአ ጽዋእ ወርቅን ሒዞም ነበሩ። እዚ ድማ ጸሎት እቶም ቅዱሳን እዩ። ከምዚ ስሕር እናበሉ ከዓ ሓድሽ መዝሙር ዘመሩ። ንስኻ ነቲ መጽሓፍ ክትወስዶ ነቲ ማሕተሙን ክትፈትሖ ብቑዕ ኢኻ። ከመይ ተሓሪድካ ብደምካ ድማ ካብቲ ዘሎ ሓይልታት ቋንቋታትን ህዝብታትን ኣሕዛብን ንኣምላኽ ዝኾኑ ሰባት ዓዲግካ ኢኻ። ንኣምላኽና ዘገልግሉ መንግስቲ ካህናት ገበርካዮም። ንሳቶም ድማ ኣብ ምድሪ ክነግሡ እዮም። ሽዑ ድማ ረኣኹ ኣብ ዙርያ እቲ ዝፋን እቶም 4 እንስሳ እቶም ኣሕለፉን ከዓ ድምፂ ብዙሓት መላእኽቲ ሰማዕኹ። ቁጽሮም ድማ ኣእላፍ ግዜ ኣእላፍ ኣሽሓት ግዜ ኣሽሓት እዩ። ዓው ብዝበለ ድምፂ ከዓ እቲ ዝተሓረደ ገንሸል ስልጣን፣ ሃብቲ፣ ጥበብ፣ ሓይሊ፣ ክብሪ፣ ግርማ፣ ውዳሴ ተቐበል ብቑዕ እዩ ንብሉ። እቶም ኣብ ሰማይ ኣብ ምድርን ኣብ ትሕቲ ምድርን ኣብ ባሕርን ኣብኣቶም ዘለዉ ኩላቶም ፍጡራት ድማ ውዳሴን ክብርን ግርማን ስልጣንን ነቲ ኣብ ዝፋን ተቐሚጡ ዘሎ ነቲ ገንሸል ይኹን ክብሉ ከለዉ ሰማዕኹ። እቶም 4 እንስሳ ከዓ ኣሜን በሉ። እቶም ኣሕለፉ እውን ፍግም ኢሎም ሰገዱ። እቲ ገንሸል ማሕተም ከም ዝፈትሐ ምዕራፍ 6 ሽዑ እቲ ገንሸል ካብ 7 ማሕተም ነቲ ቀዳማይ ክፈትሖ ከሎ ረኣኹ። ሓደ ካብቶም 4 እንስሳ ድማ ከም ነጎዳ ዝጥዕም ድምፂ ንዓ ክብል ከሎ ሰማዕኹ። እንሆ ከዓ ኣምበላይ ፈረስ ረኣኹ። እቲ ዝተወጥሖ ድማ ቀስቲ ሒዙ ነበረ። ኣኽሊል እውን ተዋህቦ። ሰዓሪ ኮይኑ ድማ ክስዕር ወፀ። እቲ ገንሸል ነቲ ካልኣይ ማሕተም ምስ ፈትሖ ድማ እቲ ካልኣይ እንስሳ ንዓ ክብል ከሎ ሰማዕኹ። ካልእ ሓመድ ፈረስ ድማ ወፀ። ነቲ ዝተወጥሖ ድማ
ሰባት ንሓድሕዶም ምእንቲ ክተሓራርዱ ሰላም ካብ ምድሪ ክርሕቁ ስልጣን ተዋህቦ ዓብይ ሰይፍ እውን ተዋህቦ ዓብይ ሰይፍ እውን ተዋህቦ ነቲ ሳልሳይ ማሕተም ምስ ፈትሖ ከዓ እቲ ሳልሳይ እንስሳ ነዓ ክብል ከሎ ሰማዕኩ እንሆ መጋል ፈረስ እውን ረኣኹ እቲ ዝተወጥሖ ከዓ ኣብ ኢዱ ሚዛን ሒዙ ነበረ ካብ ማእኸል እቶም ኣርባዕተ እንስሳ ድማ ከም ድምፂ ሰብ ዝበለ ሓደ ምስ ስርናይ ብዲናር ሰለስተ ምስ ስገም ከዓ ብዲናር ዘይትን ወይንን ግና ኣይትጉዳእ ክብል ከሎ ሰማዕኩ ነቲ ራብዓይ ማሕተም ምስ ፈትሖ ከዓ ድምፂ እቲ ራብዓይ እንስሳ ነዓ ክብል ከሎ ሰማዕኩ እንሆ ቡላ ፈረስ እውን ረኣኹ ስም እቲ ተወጢሕዎ ዝነበረ ሞት እዩ ሲኦል እውን ይስዕቦ ነበረ ንራብዓይ ኣብ ምድሪ ድማ ብኹናት ብጥሜትን ፌራን ብኣራዊት ምድርን ገይሩ ክቐትልዎም ስልጣን ተዋህቦ እቲ ገንሸል ነቲ ሓምሳይ ማሕተም ምስ ፈትሖ ድማ ነፋሳትን እቶም ምእንቲ ቃል ኣምላኽ ስለ እቲ ዝተዋህቦ ምስክርነትን ዝተሓልፉ ኣብ ትሕቲ መሰውኢ ረኣኹ ዓው ብዝበለ ድምፂ ከዓ ኦ ቅዱስ ሓቀኛ እንትኾንካ ጎይታ ክሳዕ መዓሲኻ ዘይትፈርድ ነቶም ኣብ ምድሪ ዘለዉ ክሳዕ መዓሲኻ ሕነደምና ዘይትፈልዩ እናበሉ ጠርሑ ንነፍሲ ወከፎም ድማ ፃዕዳ ክዳን ተዋህቦም ቁፅሪ እቶም ካብኣቶም ክቁተሉ ዘለዎም ብፆት ኣገልገልትን ኣሕዋቶምን ክሳዕ ዝመልእ ከዓ ገና ንቁሩብ ዘመን ክዕርፉ ተነግሮም እቲ ገንሸል ነቲ ሳድሳይ ማሕተም ክፈትሖ ከሎ ከዓ ረኣኹ ብርቱዕ ንቅጥቃጥን ምድርን ኮነ ፀሓይ ከም ወጮ ጸልመተት ወርሒ እውን ዘላ ከም ደም ኮነት ኦም በለስ ብርቱዕ ንፋስ ሰሰው ምስ በለ ይሳበላ ነቲ ዝወስዐ ሪኣ ከዓ ከም የተርክብ ከምኡ ከዓ ከዋኽብቲ ሰማይ ኣብ ምድሪ ወደቁ ሰማይ እውን ከም ብራና ተጠቕሊሉ ጠፍአ ብዘለዉ እምባታትን ደስታትን ካብ ስፍርኦም ገዓዙ ነገስታት ምድርን መሳፍንትን ኣዘዝቲ ወተሃደራትን ሃብታማትን ሓያላትን ኩሎም ባሮት ጨዋታትን ኣብ በዓትታትን ኣብ መንጎ ኣኻውሕን እምባታትን ተሓብኡ ነኽራንን ነኻውሕን ድማ ከምዝበልዎም ካብ ገጽ እቲ ኣብ ዝፋን ተቐሚጡ ዘሎ ካብ ቁጣዓ እቲ ገንሸል እውን ኣብ ልዕሌና ወዲቕኩም ከውሉና ከመይ እታ ዓባይ መዓልቲ ቁጥዖም መፅያ እያ መን ከይዱ ደው ክብል ዝኽእል ግንባሮም ዝተሓትሙ 144,000 እስራኤላውያን ብድሕሪ እዚ እቶም 4 መላእኽቲ ኣብ 4 መኣዝን ምድሪ ደው ኢሎም ረኣው ንሳቶም ኣብ ምድሪ ወይስ ኣብ ባሕሪ ወይስ ኣብ ዝኾነ ይኹን ንፋስ ምእንቲ ከይነፍስ ነቶም 4 ንፋስ ምድሪ ሒዘምዎም ነበሩ ሽዑ ማሕተም እቲ ሕያው ዝኾነ ኣምላኽ ዝሓዘ ካልእ መልኣኽ ካብ ምዕራፍ ፀሓይ ክወፅእ ከሎ ረኣኹ ንሱ ከዓ ነቶም ንምድርን ንባሕርን ክጎድኡ ስልጣን ዝተዋሃቦም 4 መላእኽቲ ብርቱዕ ድምፂ ፀውዖም እሞ ነቶም ኣገልገልቲ ኣምላኽና ኣብ ግንባሮም ማሕተም ክሳዕ እንገብረሎም ንምድሪ ወይ ንባሕሪ ወይ ንእዋም ኣይትጉድኡ በሎም ቁፅሪ ናይቶም ማሕተም ዝተገብረሎም ክንደይ ከም ዝኾነ ድማ ሰማዕኹ ካብ ብዘሎ ነገድ ደቂ እስራኤል ማሕተም ዝተገብረሎም 144,000 ነበሩ እቶም ማሕተም ዝተገብረሎም ካብ ነገድ ይሁዳ 12,000 ነበሩ ካብ ነገድ ሮቤል 12,000 ነበሩ ካብ ነገድ ጋድ 12,000 ነበሩ ካብ ነገድ ኣሴር 12,000 ነበሩ ካብ ነገድ ንፍታሌም 12,000 ነበሩ ካብ ነገድ ምናሴ 12,000 ነበሩ ካብ ነገድ ስምዖን 12,000 ነበሩ ካብ ነገድ ሌዊ 12,000 ነበሩ ካብ ነገድ ይሳኮር 12,000 ነበሩ ካብ ነገድ ዛብሎን 12,000 ነበሩ ካብ ነገድ ዮሴፍ 12,000 ነበሩ ካብ ነገድ ቢንያም 12,000 ነበሩ ካብ ኩሉ ዓሌት ዝተኣከበ ህዝቢ ድሕሪ ድማ እንሆ ካብ ኩሉ ኣሕዛብን ዓሌታትን ህዝብን ካብ ዘሎ ቋንቋታትን ዝተኣከቡ ሓደ እኳ ክቆፅሮም ዘይክእል ብዙሓት ሰብ ጻዕዳ ክዳውንቲ ተኸዲኖም ጨናፍር ስየ ኣብ ኣእዳዎም ሒዞም ኣብ ቅድሚ እቲ
ዝፋንን ኣብ ቅድሚ እቲ ገንሸል ደው ኢሎም ከለዉ ረኣኹ። ዓው ዝበለ ድምፂ ከዓ ምድሓን ካብቲ ኣብ ዝፋን ተቐሚጡ ዘሎ ኣምላኽናን ካብቲ ገንሸል እዩ ዝመጽእ እናበሉ ጨገሩ። እቶም መላእኽቲ ኩላቶም ኣብ ዙርያ እቲ ዝፋንን እቶም ኣሕልቑን እቶም ኣርባዕተ እንስሳን ቆሙ። ኣብ ቅድሚ እቲ ዝፋን ብግንባሮም ተደፊኦም ከዓ ንኣምላኽ ሰገዱ፣ ከምዚ ዝስዕብ ይብሉ ነበሩ። ኣሜን። ውዳሴን ግርማን ጥበብን ምስጋናን ክብርን ስልጣንን ሓይልን ዘለዓለም ዓለም ንኣምላኽና ይኹን ኣሜን። ሓደ ካብቶም ኣሕልቑ ድማ እዞም ጻዕዳ ክዳውንቲ ዝተኸድኑ እንታወት እዮም። ካበይከ ሞዋ ኢሉ ሓተቶም። ኣነ ድማ ጎይታይ ንዓኻ እፈልጥ ንስኻ ትፈልጥ በልክዎ። ንሱ ከዓ እዚኣቶም ካብቲ ብርቱዕ ፀበባ ዝወፁ ንክዳውንቶምን ብደም እቲ ገንሸል ሓዚዮም ዝተፃዕደው እዮም። ስለዚ ኣብ ቅድሚ እቲ ዝፋን ኣምላኽ እነዉ ኣብታ መቕደስ እውን ለይትን መዓልትን የገልግልዎ ኣለዉ። እቲ ኣብቲ ዝፋን ተቐሚጡ ዘሎ ከዓ ድንኳኑ ተኸፊቱ ከጽልለሎም እዩ። ድሕሪ ደጊም ኣይክጦሚን ኣይክጾሙን ፀሓይ ኮነ ሃሩር ድማ ከቶ ኣይረኽቦምን እዩ። ከምቲ እቲ ኣብ ማእከሉ ዝፋን ዘሎ ገንሸል ዋስዮም ናብ ዓሌታት ማይ ህይወት እውን ክመርሖም እዩ። ኣምላኽ እውን ካብ ኣዒንቶም ንብዓት ዘበለ ክደርዝ እዩ ብለን። ሳብዓይ ማሕተም ጽንዓ ወርቂ ምዕራፍ 8 እቲ ገንሸል ነቲ ሳብዓይ ማሕተም ምስ ፈትሖ ከዓ ኣብ ሰማይ ፈረቓ ሰዓት ዝኣክል ስቕታ ኾነ። ኣብ ቅድሚ ኣምላኽ ደው ዝብሉ 7 መላእኽቲ ድማ ረኣኹ። 7 መለኸት ተዋህቦም። ካልእ መልኣኽ እውን ጽንዓ ወርቂ ሒዙ መጽአ እሞ ኣብ ቅድሚ መሰውኢ ደው በለ። ምስቲ ጸሎት ኩሎም ቅዱሳን ወሲኹ ኣብ ልዕሊ እቲ ኣብ ቅድሚ ዝፋን ዘሎ መሰውኢ ወርቂ እንትኸውፍዮ ከዓ ብዙሕ ዕጣን ተዋህቦ። እቲ ትንኪ ዕጣን ከዓ ምስቲ ጸሎት ቅዱሳን ኮይኑ ካብ ኢድ እቲ መልኣኽ ናብ ቅድሚ ኣምላኽ ዓረገ። እቲ መልኣኽ ድማ ጽንዓ ወሲዱ ካብ ሓዊ እቲ መሰውኢ መልኦ ናብ ምድሪ እውን ደርበዮ። ነጎድጓድ ድምፅን በርቅን ምንቅጥቃጥ ምድርን ከዓ ኾነ። 7 መለኸት እቶም 7 መለኸት ዝሓዙ 7 መላእኽቲ ድማ መለኸት ክነፍሑ ከለዉ እቲ ቀዳማይ መልኣኽ መለኸቱ ነፍሐ። ደም ዝተሓወሶ በረድን ሓውን ድማ መጽእ ናብ ምድሪ እውን ተደርበየ። ሲሶ ምድሪ ከዓ ነደደ፣ ሲሶ ኣዕዋምን ነደደ፣ ብዘሎ ለምለም ሳዕሪ ድማ ነደደ። እቲ ካልኣይ መልኣኽ እውን መለኸቱ ነፍሐ። ቃል እናበለ ዝነድድ ዓብይ እምባ ዝመስል ነገር ድማ ናብ ባሕሪ ተደርበየ። ሲሶ ባሕሪ ድማ ደም ኮነ። ሲሶ ናይቲ ኣብ ባሕሪ ዝነብር ህይወት ዘለዎ ፍጡር ድማ ሞተ። ሲሶ ናይቲ መራኸቢ እውን ጠፍአ። እቲ ሳልሳይ መልኣኽ ከዓ መለኸቱ ነፍሐ። ዓብይ ኮኸብ ከም ሽግ እናነደደ ካብ ሰማይ ወደቐ። ኣብ ሲሶ ሩባታት ኣብ ዓይኒ ማያት ድማ ወደቐ። ስም እቲ ኮኸብ ከዓ ምረት እዩ ይበሃል። ሲሶ ማያት ድማ መረረ። እቲ ማይ መሪር ብምዃኑ ብሰሪ እቲ መሪር ማይ ብዙሕ ሰብ ሞቱ። እቲ ራብዓይ መልኣኽ እውን መለኸቱ ነፍሐ። ሓደ ሲሶ ፀሓዩ ሓደ ሲሶ ወርሕን ከዓ ሲሶ ከዋኽብትን ተወቅዐ። ሳልሳይ ኣፍ ናይ ብርሃኖም ድማ ጸልመተ። ስለዚ ሓደ ሲሶ ናይ መዓልቲ ጸልመተ፣ ሓደ ሲሶ ናይ ለይቲ ከዓ ብዘይ ብርሃን ወርሕን ከዋኽብትን ኾነ። ብድሕሪ እዚ ሓደ ንስሪ ኣብ ማእኸል ሰማይ ክዝንብ ከሎ ረኣኹ። ዓው ዝበለ ድምፂ ከዓ እዞም 3 መላእኽቲ ነተን ተሪፈን ዘለዋ መለኸት ምስ ነፍሕዎን ነቶም ኣብ ምድሪ ዝነብሩ ዘለዉ ወይልኦም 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 ዝብል ከሎ ሰማዕኹ። ምዕራፍ 9 እቲ ሓምሳይ መልኣኽ ድማ መለኸት ነፍሐ። ኮኸብ ከዓ ካብ ሰማይ ናብ ምድሪ ክወድቕ ከሎ ረኣኹ። መርሖ ዓሚቕ ጉድጓድ እውን ተዋህቦ። እቲ ኮኸብ ድማ ነቲ ዓሚቕ ጉድጓድ ከፈቶ። ካብቲ ጉድጓድ ከዓ ከም ትኪ ዓብዪ እቶን ዝመስል ትኪ ወፅእ። ብትኪ እቲ ጉድጓድ ድማ ፀሓይ ዝመስል ትኪ ወፅእ። ብትኪ እቲ ጉድጓድ ድማ ፀሓይን ኣየርን ጸለመተ። ካብ ትኪ እውን ኣንበጣ ናብ ምድሪ ወፅእ። ካብ ዕንቅቢት እውን ምድሪ ሓይሊ ዘለዎን ከዓ ሓይሊ ተዋህቦ። ነቲ ኣንበጣ እውን ነቶም ኣብ ግንባሮም ማሕተም ኣምላኽ ዘይብሎም ሰባት ጥራይ ደኣ እምበር ኣብ ምድሪ ዘለዉ ሰዓርን
ወይ ለምለም ዘበለ ወይ ነዋም ኣይትጉዳእዮም ተባሂሉ ተዋሃቦ ክቆትሎም ዘይኮነ ንሓሙሽተ ወርሒ ክሳቆዩ ስልጣን ተዋሃቦ እቲ ምስ ስቃዮም ከዓ ከምቲ ዕንቅርቢት ንሰብ ክትነክስ ከላ ዝሳቆዩ እዩ። በተን መዓልቲ እቲአን ሰባት ንሞት ክደልይዋ እዮም ኮቶ ኣይክረኽብዋን እዮም ሙማቱን ክምነዩ እዮም ሞት ግና ካብኣቶም ክሃድም እዩ። ትርኢት እቲ ኣንበጣ ድማ ንውግእ ዝተዳለወ ኣፍራስ ይመስል ነበረ። ኣብ ርእሱ እውን ኣክሊል ወርቂ ዝመስል ነበሮ። ገፁ ከዓ ከም ገጽ ሰብ ነበረ። ከም ፀጉሪ ኣንስቲ ዝመስል ፀጉሪ ድማ ነበሮ። ኣስናኑ እውን ከም ኣስናን ኣንበሳ ነበረ። ድርዒ ሓፂን ዝመስል ድርዒ ነበሮ። ድሃይ ኣኽናፉ እውን ከም ድሃይ እቶን ናብ ውግእ ዝጋልቡ ብዙሓት ኣፍራስን ሰረገላታትን ነበረ። ከም ጭራ ዕንቅርቢት ዝመስል ጭራ ህዝብን ነበሮ። ንሓሙሽተ ወርሒ ንሰብ ምእንቲ ክጎድኦም ከዓ ኣብ ጭርኡ ሓይሊ ነበረሉ። ንጉስ ነበሮ። ንሱ መልኣክ ዓሚቑ እዩ። ስሙ ብዕብራይስጥ ኣባዶን ብግሪክ ከዓ ኣጵልዮን ይበሃል ነበረ። እቲ ቀዳማይ ወዮ ሓሊፉ ድሕሪ እዚ ከዓ እንሆ ገና ክልተ ወዮ ይመጽእ ነበረ። እቲ ሳልሳይ መልኣኹን መለኸቱ ነፍሐ። ካብተን 4 ቀርኒ ናይቲ ኣብ ቅድሚ ኣምላኽ ዘሎ ብወርቂ ዝተሰርሐ መሰዊኡ ከዓ ድምፂ ክወፅእ ከሎ ሰማዕኹ። ነቶም ኣብቲ ዓብዪ ሩባ ኤፍራጥስ ተኣሲሮም ዝነበሩ 4 ጎቦታት ሓዮም በሎ። እቶም ነዛ ሰዓት እዚኣን ነዛ መዓልቲ እዚኣን ነዛ ወርሒ እዚኣን ነዛ ዓመት እዚኣን ዝተዳለዉ 4 መላእኽቲ ንሲሶ ሰብ ምእንቲ ክቆትሉ ተፈትሉ። ቁፅሪ ናይቶም ኣራዊት ፈረሰኛታትን ድማ ክንደይ ከም ዝኾነ ሰማዕኹ። 200 ሚልዮን ነበረ። ብራእይ ድማ ከም ኣፍራስ ነቶም ተወጢዎም ዝነበረ ረኣኽዎም። ድርዖም ከዓ ከም ሓዊ ቀይሕ ከም ያክንት ሰማያዊ ከም ዲን ድማ ብጫ ዝመስል ነበረ። ኣራእስ እቶም ኣፍራስ ከም ኣራእስ ኣናብስ ይመስል ነበረ። ካብ ኣፎምን ሓውን ትክን ዲንን ይወፅእ ነበረ። በቲ ካብ ኣፎም ዝወፅእ ሓውን ትክን ዲንን በዘን 3 መዓልቲ እዚአን ሲሶ ሰብ ተቐትለ። ሓይሊ እቶም ኣፍራስ ኣብ ኣፎም ኣብ ጭርኦምን እዩ። እቲ ጭርኦም ተመን እዩ ዝመስል። ርእሲ እውን ኣለዎ። ብሰብኡ ገይሮም ድማ እዮም ዝጓልቡ። እቶም በዚ መዓልቲ እዚኣተን ከይተቐትሉ ዝተረፉ ሰባት ካብቲ ግብሪ ኣእዳዎም ኣይተነስሑን። ንኣጋንንትን ነቶም ክርእዩ ወይ ክሰምዑ ወይ ክኸዱ ዘይክእሉ ብወርቅን ብሩርን ኣስራዝን እምንን ዕንፀይትን ዝተሰርሑ ጣዖታት ምምላኽ ኣይሓደጉን። ሰብ ካብ ምቕታል ብኣስማት ካብ ምጥንቋሎም ካብ ምንዝርንኦም ካብ ስርቆቶምን ኣይተነስሑን። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ምዕራፍ 10 መልእኽትን ንእሽቶ መጽሓፍን። ሽዑ ካልእ ብርቱዕ መልአክ ደመና ተወንዚፉ ካብ ሰማይ ክወርድ ከሎ ረኣኹ። ኣብ ልዕሊ ርእሱ ከዓ ቀስቲ ደመና ነበረ። ገጹ ድማ ከም ፀሓይ ነበረ። ኣእጋሩ እውን ከም ኣዕኑድ ሓዊ ነበረ። ኣብ ኢዱ ከዓ ሓንቲ ንእሽቶ ግንጽልቲ መጽሓፍ ነበረቶ። የማነይቲ እግሩ ኣብ ባሕሪ ጸጋመይቲ እግሩ ድማ ኣብ ምድሪ ኣንበረ። ከም ዝጓዘም ኣንበሳ ከዓ ዓው ብዝበለ ድምፂ ጨደረ። ምስ ጨደረ ከዓ እቶም 7 ነጎድጓዳት በብድምፆም ተዛረቡ። እቶም 7 ነጎድጓዳት ምስ ተዛረቡ ክጸድፉ ደለኹ። እንተኾነ ካብ ሰማይ ነቶም 7 ነጎድጓድ ዝተዛረብዎ ሕቱም ዳኣ እምበር ኣይተጸሓፎ ዝብል ድምፂ ሰማዕኹ። እቲ ኣብ ባሕርን ኣብ ምድርን ደው ኢሉ ዝረኣኽዎ መልአክ ድማ የማነይቲ ኢዱ ናብ ሰማይ ኣልዓሎ እሞ በቲ ንዘለኣለም ዓለም ህያው ዝኾነ ኣምላኽ ንሰማይን ኣብኡ ዘሎን ንምድርን ኣብኡ ዘሎን ንባሕርን ኣብኡ ዘሎን ዝፈጠረ መሓለ። ከምዚ ድማ በለ፣ ደጊመሲ ኣይጉድንግን እዩ። እንተኾነ በተን እቲ 7ይ መዓልቲ ድምፂ መላእኽቲ ዝሰምዓላን መዓልታት ከምቲ ነቶም ኣገልገልቱ ነቢያት ዝብሎም ሽዑ እቲ ምስጢር ኣምላኽ ክፍጸም እዩ።
እቲ ኣብ ሰማይ ዝሰማዕኽዎ ድምፂ ከዓ ኪዱ እሞ ነታ ኣብ ኢድ እቲ ኣብ ባሕርን ኣብ ምድርን ደው ኢሉ ዘሎ መልኣኽ ዘላ ግንጽልቲ መጽሓፍ ውሰዳ ኢሉ ከም ብሓድሽ ተዛረበኒ። ናብቲ መልኣኽ ከይደ ድማ ነታ ንእሽቶ መጽሓፍ ሃበኒ በልክዎ። ንሱ ከዓ ወሰዳ እሞ ብልዓያ ንኸብድኻ መሪኽ ዝገብሮ እያ ኣብ ኣፍካ ግና ከም መዓር ጥዕምቲ ክትከውን እያ በለኒ። እታ ንእሽቶ መጽሓፍ ከዓ ካብ ኢድ እቲ መልኣኽ ወሲደ በላዕኽዋ። ኣብ ኣፈይ ከም መዓር ጣዓመትኒ። ምስ በልዓኽዋ ግና ከብደይ መረረ እሞ ከም ብሓድሽ ከዓ ኣብ ልዕሊ ብዙሓት ህዝብታት ኣሕዛብን ቋንቋታትን ነገሥታትን ክትንበብ ይግብኣካ እዩ ተባሂሉ ተነገረኒ። ምዕራፍ 11 ክልተ መሰኻኽር ዘንጊ ዝመስል መዓቐኒ ከዓ ተዋህበኒ። ሓደ ድማ ተንስእሞ ነቲ መቕደስ ኣምላኽን ነቲ መሰዋእያን ዓቐን ነቶም ኣብኣ ዝሰግዱ ዘለዉ ፍቐዶም በለኒ። እቲ ብወፂኢ መቕደስ ዘሎ ቁጽሪ ግና ንኣሕዛብ ተዋሂቡ እዩ እሞ ሕደጎ ኣይተፍርሶምን። ኣሕዛብ ከዓ ነታ ቅድስቲ ከተማ 42 ወርሒ ክረግጽዋ እዮም። እቶም ክልተ ምስክራይውን ወጮ ተወንዚፎም 1260 መዓልቲ ክንበዩ ሓይሊ ክህቦም እየ። እዚኣቶም ኣብ ቅድሚ እቲ ጐይታ ምድሪ ዝቖመ ክልተ ኣዋልዕን ክልተ ቀወምቲ ቀንዴልን እዮም። ሓደ እኳ ክጐድኦም እንተደለየ ድማ ኣብ ኣፎም ሓዊ ይወጽእ እዩ እሞ ንጸላእቶም ይበልዕዎም። እቲ ክጐድኦም ዝደሊ በዚ ከምዚ ክቕተል ይግብኦ እዩ። እዚኣቶም በተን ዝንበዩለን መዓልታት ዝናብ ምእንቲ ከይዘንብ ንሰማይ ክዓጽውዎ ስልጣን ኣለዎም። ነማያት ናብ ደም ክልወጥውን ንምድሪ ከዓ ብዝደለይዎ ዓይነት መዓት ዘበለ ክቐዝፍዎ ስልጣን ኣለዎም። ምስክሮም ምስ ፈጸሙ ድማ እቲ ኣብ ዓሚቕ ጉድጓድ ዝወጽእ ኣራዊት ክወግኦም ክስዕሮምን ክቐትሎምን እዩ። ሬሳሳቶም ከዓ ኣብ ኣደባባይ እታ ጐይትኦም ዝተሰቕለላ ዓባይ ከተማ ክትዓርፍ እዩ። ንሳ ምሳሌ ጌርካ ክትዛረባ ከለኻ ሶዶም ወይ ግብጺ ክትበሃል እያ። ኣብ በበይኖም ህዝብታት ነገዳትን ቋንቋታትን ኣሕዛብን ዝተኣከቡ ሰባት እቲ ሬሳታቶም 3 መዓልቲ ፈረቓን ክርእይዎ እዮም። ሬሳታቶም ከይቅበር ከዓ ክኽልክሉ እዮም። እቶም ኣብ ምድሪ ዝነብሩ በዞም ክልተ ነቢያት እዚኣቶም ይሳቆዩ ስለ ዝነበሩ እቶም ኣብ ምድሪ ዝነብሩ ብምውቃን እዞም ክልተ ክሕጐሱ ባህውን ክብሎም እዩ። ኣብ ንሓድሕዶም ከዓ ህያባት ክወሃቡ እዮም። ድሕሪ 3 መዓልታን ፈረቓን ድማ እስትንፋስ ህይወት ኣብ ኣምላኽ ካብቶም ነቢያት ኣተወ። ብኣእጋሮም ቆሙ። ኣብቶም ዝረኣይዎም ከዓ ብርቱዕ ፍርሃት ወደቐ። ድሕሪዚ ሓደ ዓቢ ድምጺ ካብ ሰማይ ነጀው ደይቡ ክብሎም ከሎ ሰምዑ። እቶም ጸላእቶም እናጠመትዎም ከዓ ብደመና ናብ ሰማይ ዓረጉ። በታ ሰዓት እቲኣ ብርቱዕ ምንቅጥቃጥ ምድሪ ኮነ። ኣስራይ ኢድ እታ ክትከውን ዓነወት። ኣስራይ ኢድ እታ ከተማ እውን ዓነወ። በቲ ምንቅጥቃጥ ምድሪ ከዓ 7,000 ሰባት ተቐትሉ። እቶም ዝተረፉ ድማ ፍርሃት ስለ ዝሓዞም ንኣምላኽ ሰማይ ክብሪ ሃብዎ። እቲ ካልኣይ ወዮ ሓሊፉ እንሆ እቲ ሳልሳይ ወዮ ቀልጢፉ ይመጽእ ኣሎ። ሻብዓይ መለኸት። እቲ ሻብዓይ መለኸት እውን መለኸቱ ነፍሐ። ኣብ ሰማይ ከዓ መንግስቲ ዓለም ናይ ኣምላኽናን ናይቲ መሲሑን ኮይና እያ ንዘለዓለም እውን ክነግስ እዩ ዝብል ዓው ዝበለ ድምጺ ኮነ። እቶም ኣብ ቅድሚ ኣምላኽ ኣብ ዙፋናቶም ተቐሚጦም ዝነበሩ 24 ኣሕሉቕ ከዓ ከምዚ ዝስዕብ እናበሉ ብግንባሮም ተደፊኦም ንኣምላኽ ሰገዱ። ኦ ዘሎኻን ዝነበርካን ኩሉ እትኽእልን እግዚኣብሔር ኣምላኽ እቲ ዓቢ ስልጣንካ ስለ ዝወሰድካዮን ስለ ዝነገስካን ነመስግነካ ኣለና። ኣሕዛብ
ተቆጢዖም ነበሩ። እንተኾነ ቁጥዖም እውን መፀ። እቲ ንሙታን እትፈርደሉ ነቶም ባሮትካ ዝኾኑ ነቢያት ነቶም ንስምካ ዝፈርሑ ቅዱሳንን ንኣሽቱ ይኹኑ ዓበይቲ ዓሶም ክትህቦም ነቶም መጥፍእቲ ምድሪ እውን እተጥፍኣሉ ዘመን በፂሑ እዩ። እታ ኣብ ሰማይ ዘላ መቕደስ ኣምላኽ ከዓ ተኸፍተት። ኣብታ መቕደስ ኣምላኽ እውን ታቦት ኪዳኑ ተረኣየ። ብወርቅን ድምፅን ነጎድጓድን ምንቅጥቃጥ ምድርን ብርቱዕ በረድን ድማ ኾነ። ምዕራፍ 12 እታ ሰበይትን ገበልን ዓብይ ትምህርቲ ድማ ኣብ ሰማይ ተረኣየ። ፀሓይ ዝተወንዘፈት ወርሒ ብእግራ ዝረገፀት 12 ከዋኽብቲ ከም እኽሊ ኣብ ርእሳ ደፍአት። ሓንቲ ሰበይቲ ተረኣየት። ንሳ ጥንቲ ነበረት። ቅልውላው ስለ ዝሓዛ ድማ ክትወልድ ትፃዕረን ትእውን ነበረት። ካልእ ትምህርቲ ከዓ ኣብ ሰማይ ተረኣየ። እንሆ 7 ርእሰን 10 ቀርኒ ዘለዎ ኣብቲ ኣርእሳ እውን 7 ዘውዲ ዝደፍአ ሓደ ዓብይ ቀይሕ ገበል ተረኣየ። ብጭራኡ ድማ ሲሶ ከዋኽብቲ ኣብ ሰማይ ስሒቡ ናብ ምድሪ ደርበየ። እቲ ገበል ሽዑ ምስ ወለደት ነቲ ህፃን ምእንቲ ክውሕጦ ኢሉ ኣብ ቅድሚታ ክትወልድ ዝቐረበት ሰበይቲ ደው በለ። ንሳ ንኩሎም ኣህዛብ ብበትሪ ሓፂን ክጓስዮም ዘለዎ ወዲ ወለደት። እቲ ወዳ ከዓ ናብ ኣምላኽን ናብ ዝፋኑን ተመንጢሉ ተወስደ። እታ ሰበይቲ ድማ 1260 መዓልቲ ክከናኽንዋ ናብቲ ኣምላኽ ዘዳለወላ ቦታ ናብ ምድሪ በዳ ሃደመት። ኣብ ሰማይ ከዓ ውግእ ኾነ። ሚካኤልን መላእኽቱ ነቲ ገበል ተዋግእዎ፣ እቲ ገበልን መላእኽቱን ድማ ተዋግእዎም። እንተኾነ እቲ ገበልን መላእኽቱን ተሰዓሩ። እቲ ኣብ ሰማይ ዝነበረ ቦቶኦም ኣጥፍኡ። እቲ ንብዘላ ዓለም ዘስሕታ ዘሎ ዓብይ ገበል ተደርበየ። ንሱ እቲ ዲያብሎስ ወይ ሰይጣን ዝበሃል ናይ ጥንቲ ተመን እዩ። ናብ ምድሪ ተደርበየ። መላእኽቱ እውን ምስኡ ተደርበዩ። ኣብ ሰማይ ከዓ ዓው ዝበለ ድምፂ ከምዚ ዝስዕብ ክብሉ ከለዉ ሰማዕኹ። ሕጂ መድሓንን ሓይልን መንግስትን ናይ ኣምላኽና ኮይኑ እዩ። ስልጣን ከዓ ናይቲ መሲሑ ኮይኑ እዩ። ከመይቲ ለይትን መዓልትን ኣብ ቅድሚ ኣምላኽና ዝኸሶም ዝነበረ ክሳዕ ኣሕዋትና ተደርብዩ እዩ። ሳላ ደም እቲ ገንሸልን ሳላ እቲ ዝሰበኽክዎ ቃል ሓቅን ድማ ሰዓርዎ። ንህይወቶም ከየናስሑ ክሳብ ሞት በፅሑ። ስለቲ ኣቱም ሰማዕያትን ኣብኣቶም እትነብሩ ተሓጐሱ። ምድርን ባሕርን ግና ዲያብሎስ ቁሩብ ዘመን ከም ዘለዎ ፈሊጡ ብብርቱዕ ቁጥዓ ኣባኻትኩም ወሪዱ ኣሎ እሞ ወይለኹም። ሽዑኡ እቲ ገበል ናብ ምድሪ ከም ዝተደርበየ ምስ ረኣየ ነቲ ወዲ ዝወለደ ሰበይቲ ኣሳጎጋ። ነታ ሰበይቲ ከዓ ኣብ ገጽ እቲ ገበል ርሒቓስ 3 ዓመትን መንፈቕን ብኽንክን ምእንቲ ክትነብር ናብ በረኻ ናብቲ ስፍራ ምእንቲ ክትነፍር ናይቲ ዓብይ ንስሪ 2 ክንፊ ተዋህባ። እቲ ገበል ድማ ገፊዑ ምእንቲ ክወስዳ ደድሕሪ እታ ሰበይቲ ከም ውሒዝ ዝመሰለ ማይ ብኣፍ ተደፍአ። ምድሪ ግና ነታ ሰበይቲ ረድኣ። እታ ምድሪ ኣፋ ኸፊታ ነቲ ገበል ብኣፉ ዝጠፍኦ ውሒዝ ሰተየቶ። እቲ ገበል ከዓ በታ ሰበይቲ ተቖጥዐ። ነቶም ትእዛዝ ኣምላኽ ዝሕልውን ብዛዕባ ኢየሱስ ዝምስክሩን ዝተረፉ ዘርኢ ክዋግኦም ከደ። እቲ ገበል ድማ ኣብቲ ወሰን ባሕሪ ዘሎ ሑፅ ደው በለ።
ሰላም ቅዱስ ገብርኤል መልአከ እግዝእትየ ማርያም ሰላም ለኪ ድንግል በኅሊናኪ ድንግል በሥጋኪ እግዚአብሔር ሰላም ለኪ ወረብታ አንቲ እምአንስቶ ወርቅ ከርሥኪ ተፈሥሒ ጽድቅ ማርያም ጸጋ እግዚአብሔር ምስለኪ ሰአለ ጸልዪ ምሕረተ በእንቲአነ ኀቁር ወልድኪ ኢየሱስ ክርስቶስ ከመ ይትረዳእ ኃጣውእ እና ዕለት ውዳሴ ማርያም ዜማ ደ ተሰመች ክትብልዳ አራን ካበል ረሓደ ነነ ሓደ ዲያቆን ተማርሓ ወይ ከኣኸም ረሓካ كمرحك أخذ حنا تمرح هو حتى هو هو أنت تمرح تمرح مغرفان تليا أبا نوم يسوع كل درس نجار لي تعالى ولا درس مساعد ولا تقول وزرون لا بينا لو نسلم لا لما نقوم عبين تعزم بركة الله ونوراكم ولا تجاكم ذاك سعيد زي ولا درس كل على ላዲስ ክዳን በዊዘ
ቅዱስ ወይዘደሙ ቅዱስ አንጾም ለማይምናን ወለሕዝብ ንጹሐን ሰአሊ ለነ ቅድስት ወበእንተ ናብየኪ ኩልነ ወላዲተ አምላክ ንጽሕት ወላጅ ዝየንስል ወናንቀዱ አብየኪ ከመ ንርገጽ ኃይለ በኀበ ፍቅርየ ሰብእ በወርቅ ለቦት እምኩለሄ ዘግቡር እምዘይነግዝ ይትመሰለነ ዘእግዚአብሔር ቃለ ዘኮነ ሰብአ ዘእንበለ ብልጠት ወኢውላጤ መለኮት ንጹሕ ዘአልቦ ምሱናን ዘእሩየ ምስለ አብ ወቦቱ አብስራ ለንጽሕ ዘእንበለ ዘር ኮነ ከማነ በችነት ወቅዱስ ዘተሰብአ እምኔኪ ዘእንበለ ርኵስ ደመረ መለኮቶ ጻድቅ ናብየኪ ኩልነ ወላዲተ አምላክ ንጽሕት ወላጅ ዝየንስል ወናንቀዱ ኀቤኪ ከመ ንርገጽ ኃይለ በኀበ ፍቅርየ ሰብእ መቅደስ ይልካል መቅደስ አድሎ ቴድሮስ ወይ ጋር አዲያው መቅደስ ላኪናሉ ዘንብላ
ሊተጸጋ እምሊቃነ ጳጳሳት ወፈድፋደ ትከብር ነቢያት ብኪ ግርማ የአቤም ራዝራብኤል ወኪሩቤል አንቲ በአማን ምክሐ ዘመንነ ወሳሊት ሕይወተ ለነሳቲነ ሳሊ ለነ አበ እግዚእነ ወመድኃኒነ ኢየሱስ ክርስቶስ ያጽናነ በርትዕተ ሃይማኖት ሳሚን ዚአሁ ይጸግወነ ሳይሎ ምሕረቶ ይስራ ኃጢአተነ በብዝኃ ምሕረቱ ሳሊ ለነ ግልጽ
ለነፍሳት ሙታን ለደብረ ማርያም ማተወላ በጸሎታው አሰቆታ ወላዲተ አምላክ ለምንን በረከተ እግዚእነ ኢየሱስ ክርስቶስ ያበን በአለፍሳ ዋሴት ርስዮን በጣቡነ ተገብሩ
ወልደ ዳዊት ዓመተ ጽዮን ይምሃርነ በል አቡነ ዘበሰማያት ቅድስት መንግሥተ መንግሥት ይሁን ፈቃድ ከሰማይ አበሰነ ወጀጋን ሳላድነና ወላመን ኩሉ እስመ ዚአከ ሳይሎ ሰዋላ ዓለም ወለዓለም ተፈሲሲ ሰላም ለማርያም ሰላም ለማርያም ሰልሰው እንደዋሂድ ወመጸረ ሕያው ዘነ ለእንግልና አይደሉ ዘጌ ለማርያም ዘይብየሰግድ ሞተተምረ ቀሊ በርሱ ላይረ ማርያም ለአዳም ፋሲካሁ ወማደሳ ለሔዋን ተይታጽመገቦ ዘገዛኖ ወነሎ ልዩረዘዮ ራብረትጊ መኖ ዘይደገዘ መኖ ዘይላሆ ዘበሲ ማርያም ወለተ አሮን ወሙሴ ዘትቀጽል አብያዘት ናሲ ምናሴ እጽሜ ዘዚአለም ማተመ ቅድስ ሥላሴ ሓደ ይስመፀን ይሁን ዘፈልይ ወለተ ዳዊት ጽጌማዛ ዛርግ ለአብርሃም ሱሮግን ጽጌማዛ ዛርግ ለአብርሃም ሱሮግን ያዘዛን ድንከለላ ምጅል አዶ አይወደሰ ወገራረ ችክሂዶ ያዋን ይሆን ሙሴ ونجا كل أمير تعمر الوسل للبن وهابي تسقى اسمع الحلق الذي تأمرت من روام طايته سوال لم تنزلقته وأول البيت كما زراته ولا زمي فكثير سنيلته مريم ليس بوني بدعي لو قبي كايبه نيكوني مرج داري وذولج بقلا هلو ولا اليو فتنا يا راي هايلو نيماريا اسمه فتحي ثاني أقلق هو فتحي بصوريسي قد ضرور وبصور كايب فتحت السماء زوء ملت مرت كما تكزي اسكو مازن هلو مايكل كايون مازن انت او كايد بيد كون نبي نبي امزيو قسلو تامر كبره لا روي مدربا مسلو انزني ابي حيل تامر چنگسو كلو وارد لواحد مسلو سرايد داوية وما قريبا يخلو قريتي مريم قدام يقولو دعاقو أقرتك كايبية مسرتت وحيكو قلم زمرا سنكو تدامر دي أبتو مويد وسيء الأساقون كانت دباوالا كرات أملاك دارين سجنن كالجلا هاري أمرك بكتلا إنزاي رامنو تامرجي هيلا يغل سدبر ملو سكلا
وصل الذي يا ناس إدو أسواه يركب يسمى كدو كما أدهن ولد چلينا ولد أماتي أريا من دقسي Madu jasa sai merasanya winatbab ada zakare Jesus makazaji omael samakan apani daradu ya Maryam bejiyam dabi wase banainam karanwa antio dor dai dawai ko bebe telaba akulo helena akulo lava ida zakare nazir ramzan ولا ننسى كل قوم جاري سوا بسماء بلالو سلام جبريل ملاك يا مريم سلام لجنك البنا سلام نسبق على نقص كلنا مريم منا ومولدنا ومداننا يسوع كريستوس مسل وناسس ناس بقى ونويدس بيت عم ريال مريم داويا مسكن كنا داويا زكتك بام صلي قد مسألة أو تأمتي لا تدري بروكا
اسم مملك انجل الناتيا كليتي ذاتي تنبيتهم لنبيات مقوس سكتهم الحواريات امهم لسمعت وتمو لملأت لا تدلوا كبر وسبعات ولولا أملكوت ومسدات بمدر وبسمايات بباهر وبكلايات العالم آمين سلام أبو القدس وكرالك مريم وكسكال وابتر ديتو يرحكم ما كلمة كلكما
تجبرنا أنت مريم من المعارس رجلنا يبيو أورد أنا تكون يبيو أقرأ قلت قائمتك ولد داوود عمة سيون مارن جواتنا كأرنو سنها سماء سرب على السواس ترسيو يفينا يسوع كريستوس بتنسائه يدحنا نفس قبره ولد داوود عمة سيون مهارن بل أبونا السماء داسي بس هدي سلام لما كأو داسي بس هدي من كأو داسي خير أنا نقطة وكايب نسبك الأملاك مهرت زردايكو لأبرهام أبي قتلو مولنقس دانان قول إسحاق من مدوايد زمراي قول يعقوب بوس منجد واسراي قو براي ليت باباكم ولا ولد زايبي قول يوسف ببير وايد بيابير أملاكنا صلاتنا وسلاتنا وسنها سماء اسمر ኃጢአትና ይዘንዝር በል አቡነ ዘበሰማያት هو እግዚኦ አምላክነ ዘሃደብ ኮለነ በውስተ ታቦት ወለዳንኤል እምአፋና ውስተ ወለስስና መደረበናት ዘለሃኮ ለምሴም ለአብይ ረድኤት ዘመራሂቆሙ ለሕዝብከ መዓልተ በደመና ወኩሎ ሌሊተ በብርሃነ እሳት ወተናገርከ በዲበ ነቢያት ወአስተርአይከ ጸጋከ ላዕለ ሐዋርያት እንዘ ግቡአን እሙንቱ ውስተ አሐዱ ቤት ወረደ ላዕሌሆሙ መንፈስ ቅዱስ ከመ ዘእሳት ወተናገሩ በነገረ ኩሉ በሐውርት ውእተ መንፈሰ ከፈና አማደ ሰማይ ወምትባረክ ማይበረነ በኩሉ ጊዜ ወበኩሉ ሰዓት ባዶ ወልድከ ዘወልደከ ምስሌሁ ወምስለ ቅዱስ መንፈስ ስብሐት ወኢዝ እዝየኒ ወዘልፈኒ ለዓለመ ዓለም አሜን። ጸሎታ ጸሎታ ወላይ ተአምክለመነነ ባለ ፍስሐ ወሐሴት ድረስ በትንሣኤሁ የድኅነና ንበል አቡነ ዘበሰማያት وحيا بالهم بقول نام نشتي والأخت نام نشتي حد دخلنا لنا هو النايب حق دخلنا تدخلنا إذا الله عليك
ለብሽካ በስመ አብ ወወልድ ወመንፈስ ቅዱስ አሐዱ አምላክ። ተአምሪሃ ለእግዝእትነ ቅድስት ድንግል በክሌ ማርያም ወላዲተ አምላክ ጸሎታ በረከታ ወምህረተ ፍቁር ወላ ያህሉ ምስለ ኩልነ ህዝበ ክርስቲያን ለዓለመ ዓለም ወሃለው ክልኤቱ ፍቁራን አሐዱ እምኔሆሙ ይመልካ ለአሐቲ ቤተ ክርስቲያን ወመላቼ ኢቲ እንተ ቤተ ክርስቲያን ሰብር ኢዮሙ ለካህናት እንዘ ይፈቅዱ ያዕውዱ ዋለ ቤተ ክርስቲያን በቅኔ ወውዳሴሃ ለእግዝእትነ ማርያም በዕለተ በዓላ በአብይ ረአም ፈቀደ ይክልኦሙ አዊደ ቤተ ክርስቲያን እንዘ ይሄሊ ወይብል አብዝሆ ቅኔ ይሃልፍ ጊዜው ቁርባን ወእምዝ መጻ ህሊና ውስቶ ልቡ ዘምስለ ፍርሃት ወርአት ዘይብል ኢትክልኦሙ አዊደ ቤተ ክርስቲያን በማህሌታ ውዳሴሃ ለእግዝእትነ ማርያም ከመ ኢትትማአውል አሌከ እግዝእትከ ወእሙ ለእግዚእከ በከመ መጻ ቃል ሀበ አብርሃም
አመነበረ በዕርበተ ፀሐይ ከመያበዝ ከዋክብቱ ወይ ቤሉ ጊዜ ፈቀደ ያዝንብ እግዚአብሔር ወጊዜ ይፈቀደ ያዝን ውእቱ ብእሲ ይቤሎ ለፍቁር ዝሃሎ ምስሊሆ ትትማዓው ላዕሌከ እግዝእትነ ማርያም እንዝ ነገር እንዘ ብዙሃን ጊዜ ከልእዎሙ ለካህናት ከመ ያዓውዱዋ ለቤተ ክርስቲያን በማሕሌት ውዳሴሃ ለእግዝእትነ ማርያም እንዘ እትዓቀብ ከመ ይህል ጊዜ ቁርባን ወይቤሎሙ ፍቁር አንህ እነግረከ በእንተ ውዳሴሃ ለእግዝእትነ ማርያም ወማሕሌተ ውዳሴሃ ወኮነ እንዘ ሃለወ በአሐቲ ደብር ዘመንኮስኩ ባቲ አሃዙ መነኮሳት ያድምፁ ውዳሴሃ ለእግዝእትነ ማርያም በአብይ ረአብ ወሰበሰብ ድምፀ ረአሞሙ አበምኔት መነኮሳት አንሰአ በትሮ ወሃደጎሙ ማሕሌታ ለእግዝእትነ ማርያም ወይቤሎ አሐዱ ባህታዊ ዘስሙ እስጢፋኖስ ለከልአኒ አውድቀትከ እመንበርከ ወገዘመትከ እምስሜትከ በእንተ ዘአሐደገነ ማሕሌታ ለእግዝእትነ ማርያም ውእቱ ንቡረ እድ ሀደገ ስሜቶ እንዘ አልቦ ዘያገብሮም ወዘይስዕሮም ወሰበ ሀደገ ስሜቶ አሐዘ ያሰወጥኩዎ መነኮሳት እንዘ ይብሉ ለምንት ተሃድገ ስሜትከ እስመ አልቦ ዘያገብአከ ገብረከ ለምንት ትገፍአነ እንዘ አልቦ ዘአመፅናከ ወነበሩ እንዘ ይስእልዎ ሰለስተ ዕለት ከመ ይህድግ ስሜቶ ወይክልኦሆ አብሎቶ ወበተፍጻሜተ ሰለስቱ ዕለት ተጋብኡ ኩሎሙ መነኮሳት ውስተ ቤተ ክርስቲያን ውእቱ ሂቦ ምስሊሆም ወሰበ አባ ዲያቆን ህብስተ ቁርባን ወሰበ ምስዋ ይቤ መነኮሳት ለውእቱ ንቡረ እድ ተማሕፀነ በሥጋሁ ወደሙ ለክርስቶስ ከመ ይግፍአነ ወይትህድገነ ስሜትከ ወይቤሎሙ ሎሙ መተርኩሙ ክሳድየ በሰይፍ ወኢትመየጥኩ ሀበዛቲ ስሜት ወሰብ አበዮሙ ሲዮሙ ካልአ ህየንተሁ ወፈጸመ ዘይቤ እስጢፋኖስ ባህታዊ አውደቀትከ እምስሜትከ በእንተ ዘአሐደገ ማሕሌታ ለእግዝእትነ ማርያም ወሰብኡ ካዕበ ንነግረክሙ ክቡራን ለማሕሌት መንፈሳዊ ዘይሃሉ ክርስቲያን በቤተ አምላኮሙ ወዘይከውን ወትረ ተአምረ አብየ ለለ ዓለም ውስተ መቃብር ለእግዚእነ ወይትተአመፅ እስከዮም እማመ ተንሥአ ወልደ እግዚአብሔር በሥጋ ዘነሣ እግዝእትነ ማርያም ናሁ ይትጋብኡ አርባዕቱ ማዕዘናት ዓለም ውስተ ሀገረ እግዚአብሔር ኢየሩሳሌም ኩሎሙ ክርስቲያን በማኅቱ ይትነስኡ ለእግዚእነ ያዕውዱ ውስተ መቃብር በበጸታሆሙ እንዘ ይትመነዩ ውርደተ ብርሃን ውስተ ቀናራሊቲሆሙ ወይወርድ ውስተ ቀንዲለ አሐዱ እምኔሆሙ ያውፅኦሙ ሐራሁ ለስልጣን ምስለ ሶበ ይፌጽሙ ዑደቶሙ ወእምዝ ያዕውዱ በብብረቶሙ ሀቢሮሙ ሰብአ ግብፅ ወኢትዮጵያ ወኤርትራ እንዘ ይሃልዩ ወይብሉ ትንሣኤከ ለእለ አመነ ብርሃነከ ፈኑ ዲቤነ ወሰቢሃ ይወርድ ብርሃን ውስተ ቀናራሊቲሆሙ ወበዝ ይትዓወቅ ሃይማኖቶሙ ለሰብአ ግብፅ ወኢትዮጵያ ወኤርትራ እንዘ በማሕሌቶሙ ይሰምር እግዚአብሔር ወያወርድ ብርሃነ ውስተ ቀናራሊቲሆሙ ወአዲ ንነግረክሙ ክቡራነ ለማሕሌት እንተ ባቲ ይሴባሕ እግዚአብሔር ወበእንተሃ ይከውን ተአምረ አብየ ወሃለው በኢየሩሳሌም ቤተ ክርስቲያን እንተ ትሰመይ ቤተ መስቀል ወይትጋቡ ህየ በዕለተ በዓሉ ለመስቀል ህዝብ ብዙሃን ወይሃልዩ ማሕሌተ በእንተ መስቀሉ ለክርስቶስ ወሰወይ ሄሊ ድምፀ ማሕሌቶሙ ያስተርኢ ህንባ በማይ ከመ አስካለ ወይን ወያንጸፈጽፍ በምድር ወእምቅድመ ይሃልዩ ሰ ያስተርኢ ወያንጸፈጽፍ ማየ ውስተ ቤተ መስቀል ኦ ደቂቀ ክርስቲያን ኢይምሰልኩሙ ቀሊለ ክብራ ለማሕሌት እስመ አብይ ውእቱ ስብሐተ እግዚአብሔር ወወድሰተ እግዝእትነ ማርያም በማሕሌት ወጠፋ አእዳወ ዋህፅዎ አይጋር ወበዓል እሎ ቃል ህዱግ ውስተ በእንተ ወድሶታ ለእግዝእትነ ማርያም ወበእንተ ወድሶቶሙ ለጻድቃን ይትገበር ዝንቱ ወሃለዋ በኢትዮጵያ በኤርትራ አብያተ ክርስቲያናት አሐቲ በህዱግ መካና እንተ ትሰመይ ቤተ ጥመጣ ወካልእታሂ እንተ ይብልዋ ህግዳ መካን መቃብርሁ ለብፁዕ እማምስ መነኮስ ወበእንተ ተስካሮሙ ለእሙንቱ ጻድቃን ሰው በይደምጽ ማሕሌተ ህዝብ እንዘ ተጋብኡ ህየ
ይውህዝ ማየ ውስተ ቤተ ክርስቲያኖሙ ወሶበ ይትፈጸም ስርዓተ ቁርባን ይብስ ውስተ ማይ ናሁ ሰማይኩሙ ክብራ ለማህሌታ ንኡ ንሱ አሎ ለእግዚአብሔር ከመያጽናአነ ለሰብሖቱ በማህሌት ወነስተወፃ ለእግዝእትነ ማርያም ከመታን ካሃነ ለወድሶታ እለ ሰያስታቅርዎሙ ለለ ያህልዩ በማህሌታ በዓላ እግዝእትነ ማርያም ወበአበይት እግዚአብሔር ወበአዳቲሂ በዓላ እሙራን አሁ ተመሰልዋል ሚልኮል ዘመንነቶ ለዳዊት በልባ ሰው ርእየቶ እንዘ ይዘፍን ወያነዘር ቅድመ እግዚአብሔር ወትቤሎ እፎ ተሰብሐዮም ንጉሰ እስራኤል ዘተከስተ ውስተ አዕይንቲሁ አንስት አግብርቲሁ ከመ ይትከሰት አሐዱ እምእለ ይዘፍኑ ወይቤላ ዳዊት ለሚልኮል እግዚአብሔር ቅድመ እግዚአብሔር ዘፈነኩ ወይትባረክ እግዚአብሔር ዘአድኀነኒ እምእደ አቡሺ ይትዋነይሂ ወንፈቅር ወዘፍን ቅድመ እግዚአብሔር ወከስትሂ ወከውን መኑ ቅድመ አዕይንቲኪ ወይባ እግዚአብሔር ለሚልኮል ወልደ በእንተ ዘመንነቶ ለዳዊት ሰው ርእየት እንዘ ይዘፍን ቅድመ እግዚአብሔር እለሰ ይሴብሖ ለእግዚአብሔር በማህሌት እንዘ ይቸልሉ በኩሉ ኃይሎሙ ሱቱፋነ ስብሐት ሱራፌል እሙንቱ ዘሰምዐ ኢሳይያስ እንዘ ይኬልሉ ወይብሉ ቅዱስ ቅዱስ እግዚአብሔር ጸወት ፍጹም መላ ኩሎ ምድረ ስብሐቲሁ እስመ ተለዓለመ ወረፈቀ ኆኃተም ቃል ይሴቡ ጸሎታ ወበረከታ ወምህረተ ፍቁር ወላ ያህሉ ለኩልነ ህዝበ ክርስቲያን ናትካውን ሓያሊ ምስልን ርያ ሁሉ እዩ ብጣዕሚ ነው ወይ ስጋው ትንሳእ ትብልዎ ሳይልዎ ምሮት ስጋው አንድ ፍርቁ ተጌርካ ዓንዲ ክልተ ዓንዲ ትክብ ዳቤብ ዝተከፈት ኢሳያስ ሰግድ ለከ ትብሎኒ ኢኻ ሓንዚ ተኣምር ወሙንከር ኢኻ ትብል ጥራይ ናምርክዮ ወዛምሮ ወልድይ በዛ ኩሉ ዓሊ من أول زوا سمعت قدس كما هو من لسان أوسان عليكم يا بني سيد صلي وسلم على سيدنا محمد يسوع كريستوس يسر لنا قوي ኢየሱስ ክርስቶስ ወመድኃኒነ ከመ ይባርኩነ ይቤሉ አራዩ አይነቱ አላሁ ነሲዮ ለላይመከ ከመ ንትመየው ሶስያሃ ለሱራፊ ለስእለትን ልዮ ወትጋ አምላካው ለኩስናት አይዳው ጋድያም ለስላሴ ዛሉ ይተወለ ወረ ተአምር ወመንክር ዘገብረ እግዚእነ አምላክነ መድኃኒነ ኢየሱስ ክርስቶስ ነገር በእንተ ትንሣኤሁ ሳይሉ ምሕረቱ ይሃሉ ምስሌነ ለዓለመ ዓለም አሜን። ወበስድስቱ ሰዓት ሌሊት ዘውሁድ ተንሥአ እግዚእነ ኢየሱስ ክርስቶስ እሙስተ መቃብር ወአድኃኖ ለአዳም እምኃጢአቱ ወሐደሰ አምሳሎ ዘበልቤ ወደንገጸት ምድር
ጊዜ ትንሣኤሁ ለእግዚእነ ኢየሱስ ክርስቶስ እሙስተ መቃብር ወከነ ድልቅልቅ አቢይ ወሃይል ጥቀ ወተንስኡ ህዝብ ንጹሐን እምከሃድያን ወበኡ ውስተ ኢየሩሳሌም ወሰበኩ በልዑል ቃል ወይቤልኡ ማህበረ አይሁድ እስመ ኢየሱስ ክርስቶስ ውእቱ እግዚእ ዘተሰብአ መጺኦ ውስተ ዓለም በእንተ መድኃኒተ ሰብ ወኮነ ኩሉ ብእሲ ምናሙ ይበጽሕ ሀበ አቡሁ ወይቤሎ ምንተ ገበርክሙ እምአመ ሰሉስ ዕለት ወያወጾ አቡሁ ወይቤሎ ኢገበርነ ምንተኒ ዘእንበለ ብእሲት መሳቲ ዘአስተርአየ ማእከሌነ ቀተልነ ያወጾ ወልዱ ወይቤሎ አኮ ውእቱ ብእሲ መሳቲ አላ አምላክ ዓለም ወመድህኖሙ ውእቱ ወገባሬ ኩሉ ፍጥረት እስመ አመዝበራ ለሲኦል ወሃውፀነ እሙስተ መቃብሪነ ወበሞተ ዚአሁ አብጠለ ስልጣን ሞት ወአድሃኖ ለአዳም ኃጢአቱ አንጾ ወከማሁ ለለ አሃዱ ብእሲ እለ ወፁ እሙስተ መቃብር ይሃውሩ አበው ሀበ ውሉዶሙ ወውሉደ ሀበ አበዊሆሙ ወእሁኒ ሀበ እሁሁ ወእህትኒ ሀበ እህታ ወእም ሀበ ወልዳ መርአት ሀበ ሐማታ ወሐማት ሀበ መርአታ ወኩሉ ብእሲ ይበውእ ሀበ ሰብኡ ወአዝማዲሁ ወይዘንዎሙ እሙነ ነገሮ ለእግዚእነ ኢየሱስ ክርስቶስ ወኩሉ ዘሪዮ ውስተ ሲኦል ወውስተ መቃብሪሆሙ ኃይሎ ለእግዚእነ ኢየሱስ ክርስቶስ ከመ ይበቁ ለሥጋ እግዚእነ በከመ ሕግ ዘደቂቀ እስራኤል ወአንስትሂ እለ መጻ አላ እምንቱ እግዝእትነ ማርያም ድንግል ወማርያም እንተ ቀሌዮጳ ወማርያም መግደላዊት እለ ኮና ይትለአካሁ ለእግዚእነ ኢየሱስ ክርስቶስ በንዋዮን ወእምቅድመ ይበጽሐ ሀበ መቃብር ይቤላ በበይናቲሆን ቦኑ ዘንረክብ ሰብአ ዘየአትት ለነ እብነ እምአፈ መቃብር ከመ ንርአይ ስጋሁ ንጹሕ እስመ ይእቲ እብነ ዘንብርት በአፈ መቃብር አባይ ጥቀ ወሶበ በጽሐ ሀበ መቃብር ረከባሃ ለእብን ህተታ ወዲቤሃ ይነብር መልአከ እግዚአብሔር ወሶበ ርእያ ዘንገጻ ወፈርሃ ይብጽሐ ሀበ መቃብር ወይቤሎን መልአከ ኢትፍርሃ ወኢትደንግጻ ለምንት ተሐስሰሁ ለህያው ምስለ ሙታን ነአ ርእያ መቃብረ እስመ ተንሥአ እግዚእነ እሙስተ መቃብር ወባህቱ ሁራ ሀበ አርዳኢሁ ወንግረሆሙ ከመ ውእቱ ተንሥአ እሙታን ወውእቱ ይቀድሙከ ገሊላ ወበህየ ትርእይዎ ወሶበ ርእይዎሙ አቀብተ መቃብር ለመላእክት እለ ወረዱ አመ ተንሥአ እግዚእነ ኢየሱስ ክርስቶስ እሙስተ መቃብር ወሆሩ ሀበ አይሁድ ወይቤልዎሙ ንዑ ትነጽሩ ማኅተመ መቃብር ዘአቅበክሙ አእሙሩ ከመ ዘተወድየ ውስተ መቃብር ተንሥአ ወወፃ እሙስተ መቃብር እንበለ ይንስት ማኅተመ ወኢንክል ንንበር ህየ እስመ ንፈርሆሙ ለመላእክት ዘወረዱ እምሰማያት ወነበሩ ዲበ መቃብር እስመ ብዙሃን ሐራ ሰማይ ወረዱ እንዘ ይጸርሁ ወይብሉ ቅዱስ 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 እግዚአብሔር ዘተንሥአ እሙታን ወሰገደ በአንጻረ መቃብር ሳይሉ ወምረቱ ይሃሉ ምስለ ኩልነ ህዝበ ክርስቲያን ለዓለመ ዓለም አሜን። أزغن كاين وانجل كاين سلسلة ملبسو سبقوا
ወለዳ ለማርያም ወስለታ እግዚኦ መሐረነ አምላክነ እግዚኦ መሐረነ አምላክነ ዘነሃ ሰማይ መሐረነ እግዚኦ
ወንጀለ መንግስት
هو ماليش ነገር በተመሰሰነ ወንጌል ማቴዎስ ምዕራፍ 28 ከቁጥር 1 ድሕሪ ሰንበት ለይቲ ናብ ቀዳመይቲ መዓልቲ ናብ ሰሙን ዘውግዕ ማርያም መግደላዊት ማርያም እታ ካልእታን መቃብር ክሪኣ መፃ። እንሆ መልአከ እግዚአብሔር ካብ ሰማይ ወሪዱ እሞ ዓብይ ምንቅጥቃጥ ምድሪ ኮነ። ቅርብ ኢሉ ከዓኒ ነዚ እምኒ ኣንከራሪኡ ኣብ ልዕሊኡ ተቐመጠ። ትርኢቱ ከዓኒ መብረቕ ዘሰንብድ ዘንፀባርቕ ክዳኑ ድማ ከም በረድ ፃዕዳ ነበረ። እቶም ሓለውቲ መቃብር ድማ ንዕኡ ፈሪሖም አንቀጥቀጡ ከም ዝመቱ እውን ኮኑ። እቲ መልአክ ድማ ንመልሱ ተንስአ ነተን አንስቲ ከምዚ በለን ንስኻትክን ነዚ ዝተሰቕለ ኢየሱስ ትደልያ ከም ዘለኽን እፈልጥ እየ እሞ ኣይትፍርሓ። ኣብዚ የሎን ከምዚ ዝበለ ተንስኡ እዩ። ገና ንዕአን ነታ ጎይታ ተነቢሩላ ዝነበረ ስፍራ ረኣያ። ቀልጢፍክን ኬድክን ከዓ ኣብ ምዉታን ከም ዝተንስአን ደቀ መዛሙርቱ ንገርኦ። እነሆ ንሱ ኣብ ገሊላ ክቅድመኩም እዩ፣ ኣብኡ ድማ ክትርእይዎ ኢኹም። እንሆ ነጊረክን ኣለኹ። ንሳተን ከዓኒ ካብ መቃብር ብፍርሃት ብዓብይ ተሓጓስን ቀልጢፈን ወፃ። ንደቀ መዛሙርቱ ከበስሮም ጎያ። እንሆ ኢየሱስ ሰላም ንዓኻትኩም ይኩን እናበለ ተጓነፎ። ንሳተን ከዓ ቅርብ ኢለን እግሩ ሒዘን ሰገዳሉ። ሽዑ ኢየሱስ ኣይትፍርሓ፣ ኪዳ ንኣሕዋተይ ናብ ገሊላ ኬድክን ንገርኦም ኣብኡ ክሪኡኒ እዮም በለን። ንሳተን ምስ ከዳ ከዓ እንሆ ገሊኦም ካብቶም ወተሃደራት ናብታ ከተማ ኣትዮም እቲ ዝኾነ ኩሉ ንሊቃነ ካህናት ነግርዎ። ንሳቶም ድማ ምስቶም ሽማግለታት ተኣኪቦም መኸሩ። ብዙሕ ገንዘብ ወሲዶም ከዓ ነቶም ወተሃደራት ሃብዎ። ከምዚ ከዓ በልዎም፣ ንሕና ደቂስና ከለና ደቂ መዛሙርቱ ፍለይቲ ወፂኦም ሰሪቆም ኢልኩም ንገሩ። እዚ ነገር እዚ ኣብ ሹም ኣሕዛብ እንተተሰምዐ ንሕና ከነረዶ ኢና። ንስኻትኩም ድማ ከም ዘየሸገረኩም ክንገብር ኢና። ንሳቶም ድማ ገንዘብ ተቐቢሎም ከምቲ ዝተነገሮም ገበሩ። እዚ ነገር ክሳዕ ሎሚ ኣብ ኣይሁድ ይዝንቶ ኣሎ። ሰማይን ምድርን ክሓልፍ እዩ፣ ቃሌ ግና ክሓልፍ እዩ። ወንጌል ማርቆስ ምዕራፍ 16 ካብ 1 እስካብ 20 ሰንበት ምስ ሓለፈ ማርያም መግደላዊትን ማርያም ኣደ ያዕቆብን ሰሎሜን ንስጋ ኢየሱስ ክቐብኦ ምኡት ሽታ ዓዲገን በታ ቀዳመይቲ ሰሙን ሰንበት ንግሆ ነቲ እምኒ ካብ መቃብር ፀሓይ ከይበርቀት ከላ ናብ መቃብር ከዳ። ነናሓድሕደን ከዓ ነቲ እምኒ ካብ ኣፍ መቃብር መን ክግልብጠልና እዩ ይበሃላ ነበራ። እቲ እምኒ ኣዝዩ ገዚፍ ነበረ እሞ ንላዕለ ኣቢለን እንተ ጠመታ ተገልቢጡ ረኣዮ። ናብ መቃብር ኣትየን ከዓ ፃዕዳ ክዳን ዝተኸድነ በፅሒ ኣብ ወገን የማን ተቐሚጡ ምስ ረኣያ ኣዝየን ሰንበዳ። ንሱ ግና ኣይትሰንብዳ። ንስኻትክንሲ ነቲ ዝተሰቕለ ኢየሱስ ናዝራዊ ኢኽን ትደልያ ዘለኹን ተንስኡ እዩ፣ ኣብዚ የሎን። እቲ ኣብኣ ዝነበረላ ቦታ እንሃ። ስለዚ ኪዳን ደቂ መዛሙርቱ ንጴጥሮስ ናብ ገሊላ ክቅድመኩም እዩ ከም ዝበለኩም ከዓ ኣብኡ ክትርእይዎ ኢኹም ኢልክን ንገርኦም በለን። ራዕድን ስምባደን ሒዝዎን ነበረ እሞ ካብታ መቃብር ወፂአን ሓደማ። ፈሪሐን ስለ ዝነበራ ከዓ ንሓደ እኳ ኣይነገራን።
በታ ቀዳመይቲ መዓልቲ ናብ ሰሙን ንግሆ ምስ ተንስአ ነቶም 7 ኣጋንንቲ ዘውፃላ ማርያም መግደላዊት ቅድም ተረኣየን። ንሳ ድማ ከይዳ ነቶም ምስኡ ዝነበሩ ክጉህዩ ከለዉ ነገረቶም። ንሳቶም ግና ኢየሱስ ሕያው ምዃኑ ንዓኻ ከም ዝተረኣያ ሰሚዖም ኣይኣመኑን። ድሕሪ እዚ ኢየሱስ ንክልተ ካብኦም ናብ ሃገር ሰብ ከድኩም ከለዉ ኣብ መንገዲ ብካልእ መልክዕ ረኣዮም። ንሳቶም ከዓ ተመሊሶም ነቶም ካልኦት ነገርዎም፣ እንተኾነ ንዓኣቶም እውን ኣይኣመንዎምን። እነሆ ነቶም 11 ኣብ መኣዲ ተቐሚጦም ከለዉ ተረኣዮም። ነቶም ምስ ተንስአ ዝረኣዮም ኣይኣመንዎምን ነበሩ እሞ ብዘይ ምእማኖም ትሪ ልቦም ዘለፎም። ከምዚ እውን በሎም ናብ ኩሉ ዓለም ኪዱ ንብዘሎ ፍጥረትካ ወንጌል ስበኹ። እቲ ዝኣመነ ዝተጠምቀን ክድሕን እዩ፣ እቲ ዘይኣመነ ግና ክኹነን እዩ። ነቶም ዝኣመኑ እቲ ምልክት እዚ ክስዕቦም እዩ። ብከምዚ ኣጋንንቲ ከውፅኦም፣ ብሓደ ቋንቋ ከዓ ክዛረቡ፣ ኣትማን ክሕዙ፣ ዝቐትል እንተሰተዩ ከዓኒ ኮቶ ኣይክጎድኦምን እዩ። ኣእዳው ኣብ ሕማት ከንብሩ፣ ንሳቶም እውን ክሓዊ እዮም። ጎይታ ኢየሱስ ነዚ ምስ ተዛረቦም ናብ ሰማይ ዓረገ። እዝኒ ዘለዎ ይስማ። ወንጀል ሉቃስ ምዕራፍ 24 ካብ 1-16 በታ ቀዳመይቲ መዓልቲ ሰሙን እተን ኣንስቲ ነቲ ዘለዎን ሽቱ ሒዘን ኣንጊሄን ናብ መቃብር ከዳ። እቲ እምኒ ከዓኒ ኣብዚ መቃብር ኣንኮራርዩ ረኸብኦ። ኣብኡ ኣትየን ግና ስጋ ጎይታ ኢየሱስ ኣይረኸባን። ብዛዕባ እዚ ክግረማ ከለዋኻ እንሆ ዘንፀባርቕ ክዳውንቱ ዝተኸድነ 2 ሰብኣይ ኣብ ቅድሚአን ደው በሉ። ፈሪሄን ገፀን ናብ ምድሪ ምስ ኣድነና ከዓኒ ንሳቶም ከምዚ በልወን፣ ንምንታይ ነቲ ህያው ምስ ሙታን ትደልዮ ኣለኽን? ንሱ ተንስኡ እዩ፣ ኣብዚ የሎን። ነቲ ኣብ ገሊላ ከሎ ወዲ ሰብ ኣብ ኢድ ሓጣን ክወሃብ ክስቀልን ብሳልሰይቲ መዓልቲ ክትንስእ ግዲ እዩ ኢሉ ዝነገረክን ዘከራ። ነቲ ቃል ድማኒ ዘከርኦ። ኣብ መቃብር ተመሊሰን ድማ እዚ ኩሉ ነቶም 11 ነቶም ካልኦትን ኩሎም ነገሮኦም። እተን ነዚ ሃዋርያ ዝነገራ ድማ ማርያም መግደላዊትን ዮሃና፣ ማርያምን ኣደ ያዕቆብን እየን። ምስኣተን እውን ካልእ ኣንስቲ ነበራ። እዚ ዘረባ እዚ ኣብ ቅድሚኦም ከዓ ዕሽነት መሲሉ ስለ ዝተረኣዮም ኣይኣመንዎንን። ጴጥሮስ ግና ተንስኡ ናብ መቃብር ጎየየ። ድንን ኢሉ እንተጠመተኻ እቲ መግነዝ በይኑ ተነቢሩ ረኣየ። በቲ ዝኾነ ከዓ እናተገረመ ናብ ቤቱ ተመልሰ። እነሆ ከዓ በታ መዓልቲ እትያ 2 ካብ ደቂ መዛሙርቲ ኣብ ኢየሩሳሌም 11 ኪሎ ሜትር ዝምርሓቓ ኤማሁስ ናብ እትበሃል ዓዲ ይኸይድ ነበረ። ንሳቶም ከዓ በቲ ዝኾነ ነገር ኩሎም ነናሓድሕዱ ይዘራርቡ ነበሩ። ንሳቶም ክዘራርቡ ክምርምሩን ከለዉ ከዓ ኢየሱስ ባዕሉ ሕውስ ኢሉ ምስኣቶም ክኸይድ ጀመረ። ከየለለይዎ ግና ኣዒንቶም ተሰዊሮም ነበሩ። ካብ ኦሪትን ነቢያትን ሓንቲ ቃል ተሓልፍ፣ ሰማይን ምድርን ክሓልፍ ይቀልል በለ ጎይታ ደቂ መዛሙርቱ La
ዛ
ቅዱስ ይገብሩ በዓለም ሰማያት ይገብሩ በዓለም ደመናት ወምድርኒ ትገብር ፋሲካ ታዚባ በደመ ክርስቶስ أبونا هللكم هللكم
ሃሌሉያ ሃሌሉያ ዮም ፍስሐ ዮም ፍስሐ በሰንበተ ክርስቲያን ክርስቶስ ቀደሰው
Amen.
هو كنت قلت لك بين المقص ايش هسه شعات وين شعات ايه بكن زورينا بكن وقتنا بزينا نزور حتى سرطاش مقبل بزيادة أنا مسير أبز حد نزور على الناس هو مو فوق كده نزل لنا بزي بدنا نسلم حمد لو مشروع حمد جزء مو بدي أخذ زور تحدي شعوب أنت جزء هذا أشوف وين سهاوي زولة صنها لا وكذي اللي ما لبش يوم كذا واقف أنا مسقم على ورد
ايش ولا هو هم مسكن نبقى شلاوي تهبوا نعم ولا هم نعم نعم ولا هم حديث تندم دلو بس أنا نقش مش معه ندي الأزرعناهم هذا زي استاي خون تقوى تهو استاي هيك أجل وين مشتي قريت هذا دوها كنت كتخوني ما يكون حري حارس زوجت ما أنا ترى
Hey,
Kan asar da salam alluna kai wadana cirana allo cirana ne tsana yi tsana tsana ina bali tsana yi atan jamil ne mush قالوا
نودي هذا عنسى عسرت في لهم سماه سكاب 10 حلقة عني سكاب فرقان كاني وزورا نفسه
Oh
እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ ኪዳን ዘነግህ መስዋዕት ዘሰርክ ዘነገሮሙ ለአሰርቱ ክልኤተ ሐዋርያት ጸሎቶሙ በረከቶሙ ያሉ ምስለ ኩልነ ህዝበ ክርስቲያን ማርያም እግዚአብሔር እግዚአብሔር ብዛያል ቅዱስያው ዘይመውዝ ዘተንሳሙ ተንዝአ በባሪት መነደው ታደን ወለደ ወዶ ጽቃት ወስ ወለደ ዋቀተ ሰላም አንተ ተሄደስ ደም ዘማይ ሰራዊት በታነ ዘለምችናን ወለደ ወለዋን ነቶ ወለደ ጸሩ ወለደ ወለደ ጻሙ መስቀል ማለት ኢማን ዘኩለ ማተ ቤት ወያሰስል የምነነ ለወቶ ተወከልነ ዘነቢያት ሐዋርያት አይቆጥቆ ወሁ ጃከ ከመለብ ሆነ በቀን አርፍ ማተረ ህይወት እንዘንገብር ፈቃደከ ሀበነ ንሁር በተዛዘከ ወኩሎ እግዚኦ ሀውፅ በምህረተከ ንዑሳነ ወአብያነ መኮንነ ህዝበ ንለዊ መሬተስ ያከ መንግስት ብሩክ እግዚኦ አምላክነ ስብሐት ለአብ ወወልድ ወመንፈስ ቅዱስ እንቅድመ ዓለም ይእዜኒ ወዘልፈን ለዓለም ወለትውልደ ትውልድ ዘያልቅ ለዓለመ ዓለም አባሁን ጀምሮ አበቀሽ ላይ ነው እግዚአብሔር አዳማይና አባሁን
ولو كل
عند الله لك يا ودع اسمعك Yes, واجد بطو ومن مظبوط
Adam
That's
ክርስቲያን ወዓው ዝግባዓት ተሳይጻና رأي حوصل حضر مدرسة نايموري عن حقنا بحاجة عليها سوزلا سوري سوزل نايجينا وإسرائيل سوزلا أقول الله منورو كريستيانو فيدانا سوزلا كلنا سوري سوزل نور عزي كنا مدرسنا كريستيانو قومي عنا زبون نكركاني كم ذكر حضرات الله كريستيانو زغداويلتي خلاكاني سولسي ازعدي ويحد زغره زعرف صار عسل قبل وسطاكر كانوا توقعنا كان حضرات الله سمعنا ولنا وصفع الزهر هو جمر زعوزيان بتكساني كان ساينا يسيول عبد القتات كتفوان كنا وطوانا يقولون يوم مفتح منقص سماياتنا أخاك بكا متزادر كاب سمايات تأثرك خوني عم تفتح خاد ما بسمايات تفتح خوني زبال كان ساقا سوتنا نستنبارتك كلهم ببسمهم بغال وفاس كدوس تفتحونا أساس وصولونا حتى نبالي نعم تخوكو باي بغال باريخا وفلتتم زي فلتتم تبدلو وقيتان زم أقل تخبطاتين أدهاتين حواتين حاتين أسنعك حلوهم انت محصلنا من
ومخاطاتني بدنا زخون كنا عدو تبارك فتحنا باب سلوس قدس أول وفس قدس تفتحنا أساس وصنعنا حتى بنيام زخون كبا يبغى لهم تفتحنا وهو محاري بعد زمهرة مفكر سب زخون كان زي أبرام لخنا على محاطات ترعو يسوتنا نستنبارت كان صحام تقبل زلالي مود بران كون أبراهام لو مقول تأخذ لحد كاتبون حدا قول له بس خلوا وافق سوخا مجزي أبراهام لخنا بعد زمهرة معات كاز العقم معات كاز بزعي صادقنا عين باريخة حتى يسرين لي نخلهم زوجنا نستنبارت كون كبدلن كبر كمن أدحنهم وقيتها نزارهم من سرحهم من حاسبهم كلنا خا أنت بدلنا كا حدا قالنا سرينا نعسيلنا يقرب لنا زابر أملاخنا نسخلوا وافق سوخا مقويتها استفتحنا الناس عزوز أنا نقولنا كل زوجهم فتحيهم حتى أتنيا برنيا زوجهم كنا عند تبارك فتحني بتوع قدوس لك أباتنا أبا بتوع ساكايم برزكرون سو باباسنا بابا ولزون زكرو ويتان مفكر زيابير أملاك مرحاجنا زكرو بسلكم سلامن حلوهم صارون صلاتهم كتير كذا لهم ويتان لك أباساتنا بسكوباساتنا بساوسين لدياقوناتنا أنا بنستيسن مزمران عندنا قلنا مناقصاتنا عندنا أنتوارن زي بلن زختاماتن صوتنا نستنا أرجوتن ህፃናትን ኣብዛ ቅድስት ቤተክርስቲያን ከቆሞም ዘለዉ ዝኮኑ ኩሎም ዝዘክር ብእምነት ክርስቶስ ኣጽንዓዮም ወጎይታ ብቕነት ሃይማኖት ጸኒዖም ንዝሞቱ ኣቦታትና ናዳያትና ናሕዋትና ናሓትና ዳዊት ዓመተ ጽዮን ነብሶም ዘክር ነብሶም ሳብሮም ሳቅን ያዕቆብን ኣምርና ኣናም ካብ ኩሉ በደልን መርገምን ካብ ክሕደትን ካብ ሓሲኻን መሓልን መጓዝን ኣድህነና ብክሕደትን ብርክሰትን ምስ ክሓትን ምስ ኣረምናውያን ካብ ምፅንባር ኣድህነና وقيتها طلبنا حيل اللبن مستوعدنا أمرنا هذانا كل ساعة خمس فاتتنا ناخذ كل شيطان كم حجة ساعة زلال نفسي ناخذ عقبرنا وقيتها فقط كان اللي كان كل ساعة خمس هذا الناس منا ونس كلهم كل سماعاتنا من سماعات مسعف وصحفنا وقيتها أنا يسكر زوج مسؤول زوج فسكر زوج كبرن سلطان بوزل لك على وسعن زلال معلم آمين قداسي ملاقة المسوى حوارات انتم كتردان استقبل أملاك قداسينا المسواتنا قبلنا سوقيم زحلنا ودامتنا يبارخلنا نعمة خمسوانا رينا رحسن سايق ورلنا فقر سلام يوردلنا نزموت منقص السماعات ورسلنا نزلنا فقر سلام يعبرنا نفسا قرتي وآيمات داويت عمة تسعين منقص السماعات ورسلنا حزنا نزلنا سوقيم زحلنا أبونا السماعات لنا كما هو مدرسي سائل نزلنا نتنعلم من الله وسان جميعا كمان زعبس لنا يتابع نجوى السمن سلطان هذا وعلى أنهم كله كيس مزاكيت من قصار سواء على ما أعلم آمين سلام قدس جبريل ملاك وستيم علام سلام لجن كله لجن مزباج مزار وسلام لجن تانتي مع السوق البروكر سويت تفسير ستوم صقا زعبل مسلش سأل وسألي مرة تانتي أنا أقول جيس كل سوس كل ما يسلين نات أو ينامش بزي هنا هي 6 ولا ده
وا تقمي بك أبدي أخف القطع نعطر حنطب تولي حجات حتبني هذا حال وسيلة أم بنا يوالش كيتون ولا مئة تمتاز بنا ده والد أول زيادة شكمه هاي كده ما تحصلت أبيل أتبسن قدامي راح أنت حجين خميس بلت نيرة خزي أمل زيادة صباطيها جنواز كخميلة صباط لا صباط لا الكابزي كا تاوينا بروك زي أبي رابع زي كل عالم أملاك نور كل هذا زين يسكت مدان نور منفس كل سبرق تسمع سلوك نسبات وكل سلوك كي خد نايزي أنيرا صبغتش أنا زي أنيرا وسيدو ما تنقله حنتو خنقبر له من عيلة وسيدو ما تفهم كذا زي أبا خسر بقول نايتي أقول جي بات أبزرهم تخلو أنا مسؤول من الغنم زوجنا أبوهم كودن صغار زغرهم كنا رليدو ونزل لهم ليتم تقبل كابسيتهم كلهم كلهم عزبر قدابهم بعد الدغام زمزم فس كدسم كبر ستام بزل كانوا كسان زل عالم عالم نامين هو قوي تاجس كار لغنا تاجس دل لغم كاس كعبايت من استقط يقار ما قبر غايت فلر داخل نايت عدقني أملاقين مدعنيني خاموش لا لايت فلنا أولك يسكريوس يسكريوس ودياك زابيرا جسمان تصبان وانتص على دينونيو آمين كريستوس عملانا نبعك ويتانا بقنا يقلم صوعنا مرعزو كريستوس عملانا زعب الزيت عزام من تخون بعك بيمان قاعد بيت كبار بعلقا قدس من بس كاسنا زعب الزيت عزام يكون حسك منعو كريستوس عملانا أو يس كريستوس كريستوس عملانا نبعك ويتانا كاو እግዚአብሔር አብ ስለ ኃጢአት ንምርካብ ዝቅዳሴ ምስጋና ዝዕብየ ዝንቅብል ይኹን ሓይልን በረኸትን ብርሃን ቅዳሴ ነዛወተ እግዚአብሔር ይኹን ስማ ብን ወልድ መንፈስ ቅዱስ ኩርስ እግዚአብሔር አምላኽና ኣብ በረኻ ቁርባን ኣቤል ተቐበልካ ነውን ኣብ ውሽጢ መርከብ ንኣብርሃም ኣብ ርእሲ እምባ ነኤልያስ ኣብ እምባ ቀርሜሎስ ንዳዊት ኣብ ዓውዲ ኦሩና ኢያቡሳውያ ቤተ መቅደስ 2 ሳንቲም
عمل تقبل كهم قدوس كان زغرون حتى بالغ مبان قران تقبل وجعت يكون بس عالم زمزمسن سنا وقف دولهم كل شيء عن العالم عالم امين زي صبغتنا نتخسي قلنا هو كريستوس أملاكنا نبعك ويتنا أبقنا نقول لهم سوي خانا مرعز قد كان مزبارك قالوا نتما يقول ما وين زلوت كان زابكم نقاز غرب وين قوم قرع جون باركو أنسا وكل شيء عنوت نفسنا كان فسنان يكون هو أول فس قدوسنا قدوسنا كان كان أبرون أمثال يكون وندستان حاجز ملا إنسان نقرني ودن مدعت البنان فوز المخرم فس قدوسنا يكون لو من كل ساعة نزل عالم عالم بحق سبسون كام لا كاب كلهم كاب سوتين صون طعم زور غدن يكون كل ساعة زاوية أملاكنا بروخ يو والواحد قد عمد عن بروخ نخلنا مسنعين من سنسخون فس قدس براكتسون بروخ كل زعزة زابر عملقنا بروخ والواحد قد عمد عن سنسخون بروخ نخلنا مسنعين من سنسخون فس قدس براكتسون بروخ كل زعزة زابر عملقنا بروخ والد واحد قويتانا مدعننا يسوع كريستوس بروخ نخلنا مسنعين من سنسخون فس قدس براكتسون بروخ زلالم معرن سخون سلس قدسنا والد فس قدس كان كبر نخلهم كسعن زلالم عالمين أبطاتين عواتين عاتين من تاين من تسمسوات زنصليو أوه أبي كسي بتاخد صلة كذكرني لمن كله فراد እግዚአብሔር አብዘዘልና አይቆይምና ተጠውኑ በል
ስብሐት ለአብ ወወልድ ወመንፈስ ቅዱስ ይእዜኒ ለዓለመ ዓለም አሜን። ሃሌሉያ ሰናይ ነገር አጉቶ ለገባ እግዚአብሔር ማርያም ወደግዚ ነው አምላክ ነው ዳን ክርስቶስ ዘወረ ነው ረዳና ቀብ ነው አቅረብ ነው ተቆና ተማጸን ነው አሳንስ ዛሎም ከከማይ ቀብ ዛት ቅዱስ ሁሉ ማለት ወገታና ዘመን ሁሉ ተዛቦን በታላ كابول زوغار كابزا زاب كان قدس وتزاونا رزقن زعيشن كل غراسلات من الله سلام كل قصه زاب كان ساقم كابول غبارن نبلانا درابتن ايتتون سلام لكلكم أمثال سلسلة معات سلسلة تنزل بركان المغامرة وزبر وصعد الزعم بيرنا لنا نادى وسكا خمس كان سخما دا ويسف المكلمة سنقبرن بو صانة تنقبرن أبدو لنا مسكوس سلام
هللويا ذكر عذابات وقوة زازات وأمتات الذين وأملاكنا بدأنا نزال المسلمين القدوس هللويا ذكر عذابات وقوة زازات وأمتات الذين وأملاكنا بدأنا نزال المسلمين القدوس زنجلوا وقوتان كزمن عاوزين نزلني نازل رمضان مسرت نبيات حوالات إن صلاة لو كل السلام
سلام سلام ስብሐት ወክብር ለስሉስ ቅዱስ ይደሉ ሕዝዋን በርናሙ አብ ወወልድ ወመንፈስ ቅዱስ ስሉስ ሩይ ኩሎ ጊዜ ይእዜኒ ወዘልፈኒ ለዓለመ ዓለም ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ስሉስ ሩይ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ስሉስ ሩይ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ስሉስ ሩይ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ስሉስ ሩይ ኩሎ ጊዜ ለዓለመ ዓለም ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ስሉስ ሩይ ለዓለመ ዓለም አብ ወወልድ ወመንፈስ ቅዱስ ስሉስ ሩይ ለዓለመ ዓለም ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ስሉስ ሩይ አብ ወወልድ ወመንፈስ ቅዱስ ስሉስ ሩይ ለዓለመ ዓለም ስብሐት ወክብር ለስሉስ ቅዱስ ይደሉ አብ ምስ ወፈያት ሽሞት ዳተኸውን እዩ ከመይ ኩሎም ጸላቱ ኣክቲ ኣጋሩ ክሳዕ ዘብሮም ክነግስ ይግብኦ እዩ እቲ ክድምሰስ ዘለዎ ናይ መወዳእታ ጸላኢ ከዓ ሞት እዩ ከመይ ቅዱሳት መጽሓፍ ኣምላኽ ኩሉ ኣክቲ ኣብዚኡ እዩ ንኩሉ ኣብዚኡ እዩ ክብል ከሎ ግና እቲ ዕጣን ውሒድ ንመጽ ከምዘይምልከት ጉሁል እዩ ኩሉ ምስ ተበዝዓሉ ግና ኣምላኽ ኩሉ ኣብ ኩሉ እንትኸውን ወልድ ኩሉ ዝረኣሉ እግዚአብሔር
ولا زي تقبلوا زقبلوا ترحم إذا ما كنت موتات تمو دا أنت يربحهم بسرور موتات زي تنسو أنت فنمسي سلمت دا كل أون تمو سلمت كنا كل جزء أربعة تكن نبر أبنا عوالي وقام سنجر جزء أربعة وكرسوس يسوع تقبلها زقبلوا زقبلت راح تقبل አይትታለሉ ሕማ ሕክነት ንፅቡቅ ለማለት ባረሽዎ እዩ ቅብዕና ንግበር ተባራበሩ ሓጢኣት እውን ኣይትግበሩ ዘለኻባ ካብኩም ንኣምላኽ ዝፈልጥዎ ኣለዉ ነዚ ምንቲ سامتان بابي على سل سيطان أقازل عدم سلام تقبل دقي نايم مقبال يا زين نايم مقبال يا زين كي ترقصهم تكون عو سمعت كل سلوس سمعت كل سلوس سمعت كل سلوس ويس عينت فرق رأيو التي تخلي تقبلت لا تقبل نايم مقبال تقبلي تقبلي كرسوس تام بابي على تناسل سيطان غازل ادم سلام يزس كن نفسها سلام كل سغا حدا عين سغا ايكونن سماوي سرنت كرسوس امتان بابي على سلام يزس كن نفسها سلام نايم مقبال كرسوس امتان بابي على تناسل سيطان غازل ادم سلام يزس كن نفسها سلام سمعت كل سلوس أول سمعت كل سلوس أول سمعت كل سلوس أول هاي مقبال يا زين خصوصا انت بعد يا انا سلم سيطان غازل ادم سلام يزي سكن سلام زقبلها نقبلها خصوصا انت بعد يا انا سلم سيطان غازل ادم سلام يزي سكن سلام خصوصا انت بعد يا انا سلم سيطان غازل ادم سلام يزي سكن سلام خصوصا انت سلام سلام لكلكم بمسعد دموع آمن تركنته بكي مسكال قرب دقيق نايز قرب بيت سلام أبختكم يبزح نايبوتنا يسوع كريستوس أملاك أبون يبارك يسوع كريستوس كامل بمتنسو سرخبه هياو تسفى ببتحي مهرتو كم بحدش ولدنا نتيجة يبرس زي بلاشون زي تلمون أفسام أنبيرولنا ذلورسي كم إنورس قبرنا نسخاتكم سلازة آمنكم تي أبود آتا زمن كهدر ذلو دهنات كسع زمت حيل أملاك كحلوكم يو شعبكو حجين قروب جزية ببزح عينو توفتنا كتحالفو قدين تخونا بذيك تحقوسو قالوكم إذي كآتي إتا منتخم حقي كم تخونات كرد يو ورقي شعبكو بحاوي انت تخلع براس يو امناتكم قنا مستفتنات أزيو زبالة أواقع اللواء كما يسوع كريستوس
ክገልጽ ከሎ ምስጋና ስብሃትን ክብርን ከተምጻልኩም እያ ክግለጽ ከሎ ምስጋናን ክብርን ከተምጻልኩም እያ ከይአረኩም ተፋቀሩ ሕጅውን ከይረአኩም ብኡ ተአምኑ ኣለኹም እቲ ናይ እምነትኩም መደምደምታ ዝኾነ ድህነት ነፍስኩም ምስ ተቐበልኩም ከዓ ብክንደይ ዝኣክል ክብሩ ሓጎስ ክትሕጎስ ኢኹም ኦ ኣህውየ ኢታፍቅሮ ለዓለም ወዚያ ሃለው ሰዓለም ዓለሙን ሃላፊቶትን ሃላፊት መጉላ ሃላፊ أنتم سب إسرائيل نزقال الذي سمعوا كنتي بعلقاتكم تفلقوا يسوع نظراوي بتأمله بو أما أقبلهم زغبرو حيلين تأمراتن تأمرتن أمله زمسكرلو سبعي نبرة نزل كنتي مدب مغري أمله زل على ما بطتم توفي يسوع بيتم حرقي زي كلهم سألوون قتلكما موته موت إزي كس النوع سلا زي كألها أملاك كان ما أسرتي موت فتحيو عتم سؤال داوود وين زعبو كنتي إلى بأبيار كل زع الكلمة يريدو نسو بيماني سلا زلو كأي كناوسن إيه لبي تحوس لساني كأعلن بلد سجا بتسبح نبر إياه ምክንያቱ ንመልሰይ ኣብ ሲኦል ኣይከሓድጋን ኢኻ ንቅዱስ ድማ ኣብ መቃብርካ ክብስብስ ኣይትገልፎን ኢኻ ንስኻ መገዲ ህይወት ኣፍሊጥቃኒ ምሳይ ብምህላውካ ድማ ሓጎስ ከተፅግበኒ ኢኻ ኣብቶም ኣሕዋትና እቲ ርእሲ ኣቦታት ዝኾነ ዳዊት ከም ዝሞተን ከም ዝተቐብረን መቃብሩ ከዓ ክሳዕ ሎሚ ኣብ ማእኸልኩም كم زلوا الرجالكم ينقركم الله مبارك رسول نبي سلسلة أملاك أكال فرخرسو أبزفانو كأول بمحلا كم محللو يفلت نبرة نسو أكسيول كم زي تعرف سجوها مبسباس كم زي رئي أقدمو فلتوها زعبات نساء كرسوس زاربه أملاك نزي يسوس زي أتنسيو إيو نحنا كلنا نازل نجر زي مسخاطر هنا
عارفنا صلاتنا لعنا بكرة صغيرة عارفنا عن هون كل شيء عملنا زول الكلاد سيبكي وتجربنا نفسنا معرفة وراحتنا عارفنا لقيتنا لا سبت من عدم عقلنا نفوس وشغيل من حتى بيسهم كل سجن بالداس يبكي ولا يبارينا تكسهم بالداس يبكي ولا عمل إلى أبلغنا زول الكلنا داس يبكي أبو تعمل عنا سوسنا بعد وتعرضهم بمعرض يرعدنا عقلنا ذكرنا لمنكي يا لنا
አሜን ብለህ መሐረነ አሜን ብለህ ታረነ በኪዳነ ጳውሎስ ተሳቀሩ ሀርቁ ሰበይ እንዳለ ኢየሱስ ሲሰማን በትንሣኤ የሆነና መሰረቱ ወልደ ዳዊት አመደ ጽዮን ሰማያት የሩቆም ተሰበክቶም አብራ ተበዚህ ማርያም ጸጋ ዳንቲ ማነ ሰሊዮሳሊ ኢየሱስ ክርስቶስ ያዶ ክርስቶስ ሶለታሙ
እግዚአብሔር አምላክናን መድኃኒና መፍቀረ ሰምነ ቅዱሳን ደቀ መዛሙርትህን አገልግሎት ተፈጻሚ ሐዋርያት ጋር ንስሐ ዓለም ሰንታይ ምሳኻ ናይ መንግስትኻ ወንጌል ክቡር ክሰብኩና ውሽጢ ህዝብኻ ዘሎ ኩሉ ደዌን ኩሉ ሕማም ኩዕሙን ካብ ዓለም ኣቅዲሙ ዝነበረ ሕሙም ምትእዛዝ ክቡር ዝለኣካዮ ምሳኻ جواب ويدانا أملانا برانكا تدخل لأغرنا نجمعنا علنا عند أبرانا قد تزوك الكبتات نسمع سوحانا قولنا نسمع على نسمع نسمع
وعلى السماوات سيدرس يودنا يباركنا ويتسلنا وكيل يسوع قصص بتنسى داوود عمد السيد كل مكان بعد والأولاد السماء وانجيل من زغال زنا بيتنا نام نحن من الناس كلهم كلهم مسلمين كلهم كلهم الحمد لله العالمين آمين آمين من دلوان نسمع راف إسراء كم حادث كم سبع عشر تجارب متى قدامتي معلتي سوون مريم مجدلاويتون بلا سلمات كله عندي هذا في مقابر بسد ميرا هوا مقابر تبكيلو رايتو سلزي نستا بويا نفسهم بتروسن نابتي يزكرو على وجههم نسيا يبويتانا فمقابر وسيدو أبيكم زنبرو أيفلتين بلوكم لو بتروسن كي قالوا وجههم وصوم مقابرون كودو ريتيوم بحانسا دويو مو اتخاذ ودو مزمور بيتروس قدمو ابتي مقابرون قدميو بصحيح لنيو انت تمتخا او سي مجلس رايه بلاخه اي اتون شعو سمون بيتروس دردهريو مطيو ابتي مقابر اتوه التي مكان نزول تنبيرو رأيو التي عروسو زنبرة معرميا لا نوينو تتقليلو نبرة نبر مستي مكان نز أي نبرة شعو التي قدم لاو نابتي مقابر زنت كانوا ودو مزمور آتوه ويود ما آمنه مخرياتو التي كاموتات كتنسي يقبعيو زبل صحف هايستو عروان نبرو شعو توم دك مزامرتو نابيتهم تمرسو ماريام قنا أبتعب مغابر دو إلى تبك نبرد إنا بغيت كا نابت مغابر دنن بلد أبتي سجا يسوع زنبرو عدا غداوتي تخدلو لته بلاتي عدا بتراس عدا بترجات راي مساعدهم بالله أتسميتي انتاير كي عنو بلوا مساعدنا نقولتاي وسيدومو أبيكم زنبرو كا أيفولتكم بلاتهم إزيلا الدحريا جلس بلد مو يسوع دوم إلو رايوتو يسوع كم تقول إجنا أفلتاتن يسوع كا أتسميتي إنتا يمكن كاملو من كتير الله في بلا مسخا حلوات هتوين مسيروا بيداي مسخا الكايون تهونكاس أنا بوسدو أبي كم زنبر كايو إندو نقولي بلاتو يسوع كا ماريام بلا مسادما بلس إلى بلايستي ربني بولتو تبو ممر مالتيو يسوع كا جنا نوا بوي سلزي عرفو أيتركيني بناخي ناب أحواتي كيدمو ناب أبوين أبوهمن ناب أملاخين أملاخكمن أعرق أنكم باليوم بلا مريم مجدلاويت وبيتا خمس رايتهم زون تنزلان إذا لا
كابرنا عقد من دلنا ويتقوسنا كساوسنا على زلنا يا رب وسلام عليكم قالنا سلام كل ሊቃነ ጳጳሳት አባ ጴጥሮስ ሀገር አባ የኤርትራ ወዲበርስ ሀገር አበዊነ ብፁዕ ሊቀ ጳጳስነ አባ ጳውሎስ ኤጲስቆጶሳት ቀሳውስት ወዲያቆናት ቅድስት ወማይበርን ውስቴታ ሰማያት
حكات ما بزاري سخون زملاء زمر بنسناهم كنت ذكركم على غابات الذين كانوا قالوا عقل متى بغفاكم وعقل تسمية تسمى لهم وجنا مرحنا يسوع سنجس كارنا وكم تدرك بركان لكن سرد هذا كم زاري عملا لهم مسافر دليو
وبعد صباح معات الليل الملاقط بتمت እግዚአብሔር መንግስት አለው ሰማያት ቤተገብረ ገስምስ ገራይ አመል ባላገ ሆኖ እግዚአብሔር መንግስት አለው ፀሐይ ወርዶ ትንሽ ብርሃን እግዚአብሔር መንግስት አለው እንቃሳስ እንስሳት ዝነፍሩ አዕዋፍን እና አራዊት ባህር እግዚአብሔር መንግስት አለው ለአዳም ባህላዊ በአምሳሉ በፈጠረው እግዚአብሔር መንግስት አለው ለአብን ወልድን መንፈስ ቅዱስ ጋር ሁሉ ሳዕ ዘላለም ዓለም ያደርጉት ወቅዱስ ሰሊቃነ ጳጳሳት አባ ወጴጥሮስ ወቶ አባስ አባ ዚያቁቶ ከበተረቶ ዝንቶ ስቲፋኖ ዘታሪያ ወስሉስ ቅዱስ ባረክ ዲበ ህዝብከ ፍቁራን ክርስቶሳውያን ክርስቶሳውያን በበረከተ ሰማያውያን መጥሪያን ወኮነ ጸጋ መንፈስ ቅዱስ ወደ ተሐዋወ ቤተክርስቲያን ቅዱስ ርወት ለነበር ማለት ወበአሜን ወበስመና አምነ ስላሴ ክርስቶስ ከዳን ስንፋስ ወእግዚአብሔር ኢየሱስ ክርስቶስ ታውት ሁማን ህዝብከ ፈውሰም ወምርሆሙ ለአቡነ ወለአቡነ الظهر وتأنقذ وبكم محمد بسلام وبسنا وبارك ما خطر سماي من قد سماي وزنامات وفريات مصربات عمل بكم سقاك ورسلك وزن بلغت على مدر قائل مدر واس سلامك مثل بنقص عجزان لا سمينا علينا سبو سلام عليكم كريستيان لو ان كريستيان قدس كل جزيل الله كل عهد بابا ما كان بس من سهيا لا لكن ان لهم وعر مساد أبونا وأبونا وأهلنا لنا وعر برتاي مانوس وبارك دبل لأستنا تنوبة أم وبقربان ووين وزيت ومن طوالد صابت ونبابات بتمقدس كما خصوص أملاكنا إسلام بيرتاي سماي كلهم إلا تجابوا أمسلنا نفسس مرة خصوص أملاكنا تصعدنا لهونا كلهم إلا أمور صوته لكن من برك مصر هو مجنب وتوقفهم وأن إلا كلنا ولا صران بمواقفه ولا هلو استسدت وصوابي ولا عزام بكني مرر أملاكنا أدنى بمرتك ولكيه يسوع كريستوس لو كلهم لا أزوجنا كمان تذكرون بزي أصدقنا حبيك تذكرون بمسك سماوي ولتني لا تجبر تذكرنا أو جو عادين نزبك وبارك رسك أيوم ألوم ما رومو كيو ولدانو ذلك نبقات وقصات يبيس وقصات أساوس ودياقونات وكلهم هذا كريسيان سماء اسمع مدرون سنتبال مسارة عزازون دنقصو بفقد أبو ولد عمارهم تانقل بنصو دنقل እግዚአብሔር ተወልደ عبدن بانسسات نبرقس برقت نقصنته تقبل كبات باتاتيو مقبنا لليغ مصالات بغي بقاعات مالالس كم زرايا ببنش تعالي أبسارة سعمة أمريكان ستبقى كم سب كوينو صوب صوب ما برقع عدل بدي أولو استفتنا بحيل ملكوت ونقصات سلمى سعارة እግዚአብሔር ሰለስቱ
ሰማያተ ወምድረ ቅዱሳተ ስብሐቲከ አዳውን መከራ መስቀል ዘርጋዬ ዛሃሎከ ዲበ ዕፀ መስቀል ቅዱስ ነሳብሰ በደዊው ቅዱሳት ወብፁዓት ለመለለው ከመዝቶ ቤቱ ለአማን አሜን አሜን ወልታመን ንሴባ አመሳልስት ዕለት ተንሥአ እሙታን ሀበ ሀለው አርዳኢሁ ጉባን አስተርአዮሙ በጽርሐ ጽዮን ናብቲ ደቀ መዛሙርቱ ተኣኪቦም ዘለዉ ኣተወ ኣብ ጽርሐ ጽዮን ከዓ ተራእዮም 40 መዓልቲ ናብ ሰማይ ኣብ ዝዓርገሉ ግዜ ናይ ኣብ ተስፋ ተጠበዩ ኢሉ ኣዘዞም ኣብ 50 መዓልቲ መንፈስ ቅዱስ ከመሃላል ተሓዊሱ ሰነደሎም ብናይ ኩሉ ሃገራት ቋንቋታት ድማ ተዛረቡ ናብ ዘብጥዝን ናብ ጽዋዝን ከማኣቶም እቲ ቅዱስ መንፈስካ ክሰድን ናይ ጎይታ መድኃኒትና ክርስቶስን
ስጋውን ደሙ ገብሮን ዘላለም አሜን። ባዕልኻ ስጋይ ዝበልዐ ደመይ እውን ሰተየ ምሳይ ክነብር ያኖ ምስኡ ክነብር ኢልካ ከም ተዛረብካ አሜን። وفوزانا فزندو برزفورا كما بكان سلا كل عالم ولا عالم عالم بروك زمول እግዚአብሔር በብሩክ በስመ እግዚአብሔር ወይትባረክ ስመ ዝባቲሁ ለይኩን ብሩከ ለይኩን ፈን ጸጋ መንፈስ ቅዱስ ላዕሌነ ባህሪ ተሳጊሩ በቀይሕ ወርቅ ተሻጣለ ለደመና ደዩ ሰባኸ መን እዩ እምባት ዘመገዳ ይፈልጣን እዩ ኣብ ባህሪ ሰብ እውን የላን ካብ ኩሉ ሰብ ዝተረስዐት ካብ ኩሉ ዓዋፍ ሰማይ ከዓ ተዓበት ንዓ ዘጥረዩ ምስ እግዚኣብሔር ተዓራረኹ ንዓ ዝፀልኡኻ ሞት ይፈቱ ንዓ ዝፈትዋ መዝበቱ ካብ ፀሓይን ካብ ኩሉ ንብረት ከዋኽብትን ትደምቕ ምስ ብርሃናት እናተናፀረትካ ንሳኦም ቀዳመይቲ ኮይና ትርከብ أمريكان كلا كله أمريكان كلا كله تسبب بذور جناب نفسات كانت معانا
وسبحات العالم كم رزقك أمرذك أملاكنا وكم أمرذك أملاكنا ملعني عالمك ومغل ملعني عالمك زقه ودمه لملعني راويت ملاجول ملاني عالمك وموقد بحول ملاني سقاه ودمه ولبسك المقتول ملاني عالم بامين زياه لك رزق ويجدل ولا ملاني عالم سقاه ودمه لملاني وقويتا طببنا حيل اللبن مسوعلنا أمرنا بالنقل ساعة وصفاتنا نقل كل شيء تنكح الجزاء زلال فسمنا أمرنا قرنا قويتا مقال كان ليت كان كل ساعة نفسنا بنا سمنا نس كلهم كل ساعة سمعتنا من سمعتنا مسعف وصعب لنا وقويتا نايس كل شيء مسلم سنفس كل شيء كبر ستان بوزر لك كل ساعة زلال مالنا آمين من بعد جزء عزيز يركون كذا وእግዚአብሔር አምላክና ምንሳን ዘለው ዝዋተ መልከት ከመብራታት ካይቅርብልንም ዝምረት ካይ መብሪሉም ደም ሰለም ካብ ኩሉ ካብ ዝሮም ንዓሎም ተቀደም አብሳም ሰላም ረድካን ነብሰም በጃኹንም
نقول زوجين زانكا تمرون بعد دوام سنسون فسكو سنكو رزتام بوزل كانوا سانزل على مالهم نامين تنسونا صلاة زيادة زالنا سلام لكلكم ቅዱሳት ለቅዱሳን እግዚአብሔር ምስለ ኩልክሙ አሐዱ አብ ቅዱስ አሐዱ ማርነት ክርስቶስ እግዚኦ ማረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ እግዚኦ ማረነ
ክርስቶስ እግዚኦ መሐረነ ክርስቶስ ማረነ ክርስቶስ እግዚኦ ማረነ ክርስቶስ እግዚኦ እግዚኦ ማረነ ክርስቶስ እግዚኦ ማረነ ክርስቶስ እግዚኦ መሐረነ እግዚአብሔር አምላክ ነው። ንስሐን ዘለዎ ሱቃ ተመልከት ከመብለ ዋስካ ቅረበሎም ከም ዝብረት ካሁን በደሎም ዝብዘሎም ካብ ኩሉ ወጣቶም ካነገሎም ካብ ኩሉ እኩይካ ሰውሮም ሓልዎምን ዘቀደም ኣብሳም ሰላም ይቅረልካ ነብሶም በጫኹኖም ኣብ ቅዱስን ካፀንብሮም ባሕሪ ወድኻብ ጎይታ መድኃኒነ ክርስቶስ መንፈስ ቅዱስን አሜን። ሰላም ለኩልኩም እዚ ናይ ባሓቂ ስጋ ጎይታ መድኃኒነ ክርስቶስ ኣሚኖም ካብ ዝቕበሉ ህይወት ንመድሓንቲ ዝረታዕታን ዝዋሃብ እዩ። ኣሜን። እዚ ናይ ባሓቂ ናይ ጎይታ መድኃኒነ ስፎራ ለምእመናን ቡአት ትምህርተ ቡአትሰ ከመ ዝንግር ዘቅድመ ሀሎ ወይሄሉ ዘመፃ ዘሐመ ወሞተ ወተቀብረ ወተንሥአ ጻዕረ ዘሞት ፈትሐ ወዘሙታን ተንሥአ ኢኮነ ባሕቲቱ ኮነ ሰብአ ዘመንፈስ ቅዱስ ለአዳም ምስለ ነፍሱ ዘኢሃደገ ነፍሰ ውስተ ሞት ዘመንፈስ ለአዳም ሰሆነ ወአሕዮ ወዘለብሰ ለአዳም ሞይተ ሀይ ወዘዐርገ ውስተ ሰማያት ተዋሪደ ለሞት ምድረ መስቀል ሞዐበቲኮ አብዚሐ ጻዕረ ዘሞት ኢኮነ ባሕቲተ ኮይነ ሰብአ ዘመንፈስ ቅዱስ ሥጋሁ ለአዳም ስለ ነፍሱ ዘኢሃደገ ነፍሰ ውስተ ሞት ዘበመንፈስ ለአዳም ጸሆነ ወአሕዮ ወዘለብሰ ለአዳም ሞይተ ሀይ ወዘዐርገ ውስተ ሰማያት ተዋሪደ ለሞት ምድረ መስቀል ሞዐበቲኮ ማእሰሮ ለሞት በእንተ ዘተሃየለነ ዲያብሎስ ትካት በዝንቱ በእንተ ማማርያነ ሙስናሁ በቲኮ እምዘ ኃይሉ ሰጠጠ መስኮርተ ወገጹ ዘፍጹም በጽልመት ፈርሃ ወደንገጸ ዲያብሎስ ርዮ ቦተ ልደት በሥጋ አምላከ በሲኦል ወሪዶ ዘእምራን ሰማያት ዘኢትነገር ወሪዶ ሊናው ዘኢትከፈል በአሐቲ ምክር ምስለ አቡሁ ሰማያት ተገብረ ምስለ አቡሁ አክሊሎሙ ለመላእክት ወለሊቃነ መላእክት ኃይለ ኃያላን አጽፍ ለአጋዕዝት መንፈስ ዘእምቅድመ ዓለም መንግሥቱ ሰፋኒት ለቅዱሳን እዘዝ ህሊናሁ ለአብ ዘኢይትረከብ ውእቱ ጥበብ ለአብ ውእቱ ኃይሉ ውእቱ የማኑ ውእቱ ምክሩ ውእቱ ህሊናሁ እደ መዝራዕት ዘአብ ከዊኖ እንከን ዘነአምን በሃይማኖትን ንገኒ ከመ ውእቱ ብርሃን ሕጽበተ መድኃኒት ምስዋር ረድኤት ወምህር ዘይትቃወም ለነ ዘያሲ ተወካፊ ምጽናዓ ተቅጽርነ
ውእቱነ ላዊ ሆታ አንቀጽ ፍኖተ ሕይወት ፈውስ ሲሳይ መስቴ መኮንን አምን ሃሞ ለዘይ ሃም ለተወልደ በስጋ ዘኢይትወለድ ሞይቶ ያው ወልደአብ ተገምረ ዘኢይትገመር ዘኃጢአተ ነሳ ዘአልቦ ኃጢአት ሞይቶ ሃይወም ሰማያት ዘአልቦ ኃጢአት ሰማያት መሀብ አህያ በማዋት ስጋ ቤዘወነ ወደሞ ክቡረ መንፈሰ ሕይወት ወቅድሳተ መንፈስ ወሀበነ ወማየ መንጽሔ ዚአነ ዚያበርህ ሰአልባቢሆም ለእለ ይፈርሁ ስምሲሆም ለዝላፉ አሎ ዘረሴነ ነኪራነ ኩሉ ፍኖተ ሰይጣን አዳፊ ነፍሳት ዘቦቱ ኩልነ ንትቤከል ዘንተ አምላከ ከዊኖም ቅድመ ዓለም ስለ አብ ርዮ ለዓለም በማእሰረ ኃጢአት ዘይትሐጐል በኃይለቱ አርዌት ከሄድ በየአእምሮ ጀጋይ ለሞት ተቀኔ በጭዶ ይፈውስ ዝምደሰብ ተገብረ በማኅፀነ ድንግል ተሃብዮ ለኩሉ ኃይል እለ በሰማያት ማኅደር ወለእለ ይትቃወም ኃይል በየአእምሮ ሰወረሙ ስጋ ለብሰ ዘይማስን ወዘኢይማስን ለስጋ ሟቲ ረሰዮ ዘኢይማስን ዘባርያ ስጋ ዘሟቲ አዳም አርያ ዘይማስን ዘቦቱ ባርያ ዘይማስን ተነስተ ወትእዛዛተ ጽድቅ በወንጌል መጠወ ዘቦቱ ጸዋዒ ዘበመንግስት ንሕዮ ተምሄርነ ወውእቱ ወንጀል ማእሰረ ሰይጣን ተበትከ ከመ ሞት ሕይወትን ትካፈል እምነ ኢያእምሮ ልቡና ንንሣ ውእቱ ከዊኖ ሰብአ ወልደ እግዚአብሔር አምላክ ተተወልደ እምአዳም መዋቲ በአምሳሉ ተሰዊጦ ነስአ ዘቀዳሚ ለተወልዶ ተጸንሰ ብእሲ ዘውእቱ አምላክ ዘበአማን ዘበነቢያት አቅደመ ተአቆ በሐዋርያት ተሰብከ ወመላእክት ተአኩቶ ወእምኀበ ኩሉ ተሰብሐ ተሰቅለ በእንቲአነ ወመስቀሉ ኮነ ሕይወትነ ጽንዕነ ቤዛነ ዘውእቱ ምስጢር ህቡእ ፍስሐ ዘኢይትዌዳእ ዘቦቱ ኩሉ ነፍሰ ፍትወተ ሰብ ያርህቅ እምእግዚአብሔር ኢይቅልጭ አንደ ጸውር ወትረ ዛይእቲ ስብሐት ፍቅር እምእግዚአብሔር ይታስየስል ወበእላ ከናፍር ጾታ ነጅር ይትካል ጥንቁቀ ዘእምትካት ወአኮነ ኢዜሰ ኩስተ ምስጢር ኮነ ለምእመናን አኮ ከመ ይትራይ አላ ከመ ይትሐለይ ውእቱ ዝንቱ መስቀል ወቦቱ ንትመካ ከመ ንሰብሖ ወቦቱ ለይጠመቅ ምእመናን ፍጹማን ኩሉ ዘትነግረ ዚያሰሪ ዘኢኮነ በአማን አድኃኑ ነፍሶሙ በዝንቱ ለተጸኑ ህቱ ርእሰኩም አጽሙ አእዛኔኩም ወለ ይትረአያ አውረ አይንቲኩም ለበጋድ ከመ ታእምሩ ፈቃዶ ለኢየሱስ ክርስቶስ ወኩሎም ጭረ መድኃኒትኩም በእሲ ዮሐንስ ቅዱሳት እልሃለውኩም ሰተመኮ በእግዚአብሔር ያጽም ዘንተ ውስጡ ለሰብ ክርስቶስ ጸመደነ ለሃበ አቡሁ አቅረበነ መጽኦም ድርሃም ኦሪዶስ ሲኦል ዘውት ነፍሰ ሙታን ጽዮ ለሕይወት ርዮ ሞት ዘይሁድ በስጋ ጀገዮ አምሰሎ ቦቱ ከመ ያለምር ወይተ ረየ በላዕሊዮስ ነመለኮቱ ጸርሃ በቃል አቢን ዘይር መኑ ውእቱ ዝንቱ ዘእምስልጣኔ ሰብአ ለቢሶ ሊተ መዓኒ መኑ ዝንቱ ዘእምስልጣኔ ተሆ ስጋ ለሀብ ልብስጠኒ መኑ ዝንቱ ዘምድረ ለብሰ ውእቱ ቸ ሰማያዊ ውእቱ መኑ ውእቱ ዝንቱ ዘበሙስና ወልደ ይማስን መኑ ዝንቱ ዘነሽር እምጌ መኑ ዝንቱ ዘእምዚአየ ፄው መኑ ዝንቱ ዘበኃይለ ነደ እሳት ምስለ ሞት ይትባአስ መኑ ውእቱ ዝንቱ ስብሐት አዲስ ዘባርያዲ ዘገላኒ ገብር ዘፈቅድ መኑ ዝንቱ እንበለ ዘሞተ መኑ ዝንቱ ዘብሳ ብርሃን ለጽልመት አውረ ዘኢሃደገን ለሊአይ እስፍን አላ ኩሎ ለሀበ ሰማያት ይስብል ለተውሃን እሳት መኑ ዝንቱ ስብሐት ዘይክል ስጋ ይትማስል መኑ ዝንቱ ዘለችቦቶ ይክ ምንተኑ ዝንቱ ስብሐት ዘይአውዶ ዘይተአተ ዝተሃጐልኩም ዝንቱ ወምልያው ዘአማስን በላዕሌሆም አልብየ ዝንቱ ውእቱ ኢየሱስ ክርስቶስ ዘተሰቅለ ዘቦቱ ጸጋማ የማና የኮነ ወታህታይ ከመ ዘላዕላይ ወደ ሀራይ ከመ ዘቀዳሚ ሙታን ተንሥኡ ሙታን ተንሥኦ ሲኦል ከይዶ በሞቱ ለሞት ደምሰሶ እምድኅረ ተንሥአ በሞቱ ለሞት ደምሰሶ እምድኅረ ተንሥአ ወሣልስ አይኮ ለአብ ዘይብ ዘአምላክ ቃል ጥጡ ከመ ዘአኩተ ከአብ አኮ በዝንቱ ከናፍር ውዳት ወአኮ በልሳነ ሥጋ ዘባቲ ጽድቅ ወሐሰት ይወፅእ ወኢ በዝህ ቃል ለበችነ ነፍስት ግብር ይትገብር አላ በዝኩ ቃል ለበላዕሌ ነፍስ ዘለከ ለባቲ ከትናገረ በዘቻከ ያፈቅረ በዘቻከ ይወድስ ዘወቱ ኩሉ ማኅበረ ቅዱሳን ፍጹማን ቻከ ይጸውዑ አርከ ቻከ አበው ቻከ ረዳኤው ቻከ መጋቢ አምላከ ኩሉ እስመ ለከ ኩሉ ወኩሉ ብከ ዘሃሎ ለከ አልቦ ካልእ ዘኢኮነ ዘዚአከ ለባሕቲትከ ዘሃሎከ ለዓለመ ዓለም ያእምር እንከ ነላዊ ወኩሎ ነፍሳተ ምስጢር ንረጸልየ ለአብ ከመ ታእምሩ ወትርአዩ አርግቤ ኢየሱስ ወበእንተዝ ይበል ነላዊ መፍትሑ እንከ ነገረ ህወሓት ከመ ታእምር መናሃ ተሳተፎ ለቅዱሳት ወለመኑ ትገብሩ ተዝካሮ በአኮቴት ወአዲ ይንገር እንዘይብል ንሕነሂ አኀዌ ቦቱ ንጸወን ዘባሕቲቱ ሀብተ ተምሂረነ ሻሆ ንንሣ ዘይቤ ከመ ይሃበነ ዘአይኒ ርኤ ወእዝኒ ይሰምዐ ውስተ ልበ ሰብ ዘይትሃልየ ዘአስተዳለወ እግዚአብሔር ለእለ ያፈቅሮ በከመ ይቤ ሙሴ ባዕዳንሂ ነቢያት ንሕነሂ ቦቱ ተወኪለነ ሎቱ ነሃብ ስብሐተ ዘሎቱ ስብሐት ወጽን ለዓለመ ዓለም ስብሐት ለአብ ወወልድ ለመንፈስ ቅዱስ ለዓለም ወለዓለመ ዓለም አሜን። ኢየሱስ ክርስቶስ ከወልድ መከራ ሥጋውን ክብረ አማኑኤል ወለአማኑኤል ሁለተኛ ከእሳተ ገቢር ለዓለመ ዓለም አሜን። አቡነ ዘበሰማይ ንህድግ ለዘአበሰ ለነ ኢታብአነ ዘንዳላልና ሰላም ቅዱስ ገብርኤል ማርያም ሰላም ለሽም ነገር ለስላሽ ሰላም ለሽ አንተ ማን ነው አዛጋይ አይነ አለ ዘልም ወላና ነገር እንደዚህ ዘይና ታውይ ነው አይዘነ
ሲኦል ወሞቱ
Hallelujah, hallelujah, hallelujah. ወይናቲ ሆሙዘ ይብሉ አሌ እስመ ሞተ በእንቲአነ ሃሌሉያ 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 ወረሱ አይሁድ ሀገረነ ንዑ ንዑር ከመ ንሞት ምስሌሁ ሃሌሉያ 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 ኢብያስ እሞን ተሰቅለ ሃሌሉያ ንዑ እኹሪ ከመ ስጋሁ ሃሌሉያ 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 ተአዝዞ አርድእት ከዛወዲሆሙ ይብሉ ለእግዚአብሔር ቅዱሳት ወነዚያነ ከመ ለሕይወት
ሕይወተ ነፍስ ይኩነነ ፈውሰ ዘተመጦ ወንትማፀን እንዘ ንሰብሖ ለእግዚአብሔር አምላክነ መጦ እምሥጋሁ ቅዱስ ወይም ደሙ ክቡር ክርስቶስ አቡነ ይደልወነ ከመ ንሳትል ምስጢረ ክብርተ ስብሐት ዘበሰማያ ዲስቆሮስ እንዲ አለው እንደው መማሪ ውእቱ ስጋው ድኻም ስጋና ሓደ ክትገበካ ድቁቡካ ምስደና ከምዝዓወስካ ሆና ከምካ ብዛዝና ዘናይ ምኾናው ኣብዕልናና ሓድር ንሕና ስጋውያን ኢና እሞ ሕጊ ስጋ ንሓስብ ኢና ንሓስብ ግብሪ ስጋ ኢና ንገብር በከቲ ስጋ እውን ኢና ንነብር ንስኻና መንፈሳዊ ሕጊ መሃርና መንፈሳዊ ሕጊ እውን ኣለና ንስኻ ንዓና መገዲ መንፈስ ምርሓና ንዓና ንሓጣን እንተመሓርካና ሽዑኻ መሓሪ ትባል ፃድቃን ዝግባሩ ኢኻ ትምዕሮም ከም ፅድቆም እውን ትፈልዮም ዝቐደመ በደልና ይዘክርኦ ጎይታ ናባኻ ምሕረትካ ቀልጢፉ ይምፃኣልና ከንሰብእ ኣየክና ወይ
كما يدقن وتنسيه وعندك يقرأ ወተናግሮ ቅድምና
እምነገረ ዘወልድ ሆሳኢና ዘወልድ ነገረ ዘወልድ ሆሳኢና እምአብዝሖታ መብልዓ ሌሊሃ እምአብዝሖታ መብልዓ ሌሊሃ ለጎልጎታ መካና እምአብዝሖታ መብልዓ ሌሊሃ ለጎልጎታ መካና ሌሊሃ ለጎልጎታ መካና እስመ ወልድ ዘተሴሰየቶ ኢኮናቲኢና ዘተሴሰየቶ ኢኮናቲኢና ዘተሴሰየቶ ኢኮናቲኢና ለሊቃውንቲሁ ለያሬድ እስራኤል ህዝበ ማሕሌት ሲዶና እስራኤል ህዝበ ማሕሌት ሲዶና ህዝበ ማሕሌት ሲዶና ማሕሌተ ሊቃውንት እግዚእ ማሕሌተ ሊቃውንት እግዚእ አምላካ ማሕሌተ ሊቃውንት እግዚእ አምላካ ማሕሌተ ሊቃውንት እግዚእ አምላካ ማሕሌተ ሊቃውንት እግዚእ አምላካ ለቀለመ ግዕዝ ሐና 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 ይበላል ያስኬዳል ሐና ለቀለመ ግዕዝ እንዘ እምላኢሉ ያወርድ ዘፊልሞና ያወርድ ዘፊልሞና
እንዘም ላይሉ ያወርድ ዘፊ ልሞና በኢሙስና ያወርድ እንዘም ላይሉ ያወርድ በኢሙስና እንዘም ላይሉ ያወርድ እንዘም ላይሉ ያወርድ በኢሙስና በኢሙስና መገበሙ በቀደመናው እሺ መልስማ ካብ ነገ ላሊ ያወርድ በኢሙስና ካብ ታይባል መልስ ካብ ናይ ካብ ሻምና ይመልስ ናይ ሻምና ይመልስ እሺ ለሊቃውንቲሁ ለያሬድ እግዚአ እሺ ማህሌተ ሊቃውንት እግዚ አምላካ በለው ጉባኤ ቀና ማለት ማህሌተ ሊቃውንት እግዚ አምላካ አምላካ ለቀለመ ግዕዝ ሀና ነባቢተ ምስጢር ድንግልና ነባቢተ ምስጢር ነባቢተ ምስጢር ነባቢተ ምስጢር ድንግልና ነባቢተ እንዚያወርድም ላይሉ እንዚያወርድም ላይሉ በኢሙስና እንዚያወርድም ላይሉ መገቦሙ በቅን የደመና ብሎ በቅን የደመና
كورن هم تتن دقيقة ده الله كمبر
Thank you.